ሰላም ዝኸበርኩምን ዝኸበርክንን ተኸታተልቲ ለሰ ስፖርት፣ ከመይ ቀኒኹም? ንሎሚ ቀዳም እውን ከም ወትሩ ንዓኹም ይምህሩ፣ ይሕብሩ፣ የዛንዩ ዝበልናዮም መደባት ሒዝና ቀሪብና ኣሎና። ክሳብ ምዝዛም መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። መደብና ከም ወትሩ ብጣዕመ ዜማ እዩ ክፍልም። ኣብ ማሕበር ኩዕሶ እግሪ ዓለም ማለት ፊፋ ዝተላእኩ ኣባላት ኣብ ዝሓለፉ መዓልትታት ናብ ኤርትራ ናይ ስራሕ ምብጻሕ ኣካይዶም ነይሮም። ኣብቲ ምስ ሃገራዊ ፌደሬሽን ኩዕሶ እግርን ፈጻሚት ኮሚተን ዝገበርዎ ዑደት ዝድህስስ ትሕዝቶ ቀጺሉ ክቐርብ እዩ። ሰለስተ ኣባላት ዝሓዘ ልኡኽ ማሕበር ኩዕሶ እግሪ ዓለም ፊፋ ኣብ ኤርትራ ናይ ስራሕ ምብጻሕ ንምፍጻም ብሰንበት 18 ለካቲት እዩ ኣስመራ ኣትዩ። ብዳይሬክተር መደባት ምዕባለ ፊፋ ኣብ ኣፍሪቃ ዚምባብያዊ ሚስተር ሰሎሞን ሞዲጋ፣ ዳይሬክተር ምምዕባል መደባት ፊፋ ኣብ ዞባዊ ሰሜንን ምብራቕን ኣፍሪቃ ሩዋንዳዊ ዴቪስ ንዲያሲንጋ፣ ከምኡውን ኣባል ማሕበር ዞባዊ ቤት ጽሕፈት ፊፋ ኢትዮጵያዊት ኣቢጋይል ሃይለ ሚካኤል ዝተመርሐ ልኡኽ ካብ ዕለት 19 ክሳብ 20 ለካቲት ጽዑቕ ናይ ክልተ መዓልቲ ዝኾነ ርክባት ኣካይዶም። ኣብ ፈላማይ መዓልቲ ርክብ ምስ ኣባላት ፈጻሚት ኮሚተ ሃገራዊ ፌደሬሽን ኩዕሶ እግሪ ኤርትራ እዩ ተኻይዱ። ኣብቲ ርክብ ዝተፈላለዩ ኣርእስትታት ብምልዓል ሰፊሕ መብርሂ ተዋሂብዎም። ምምዕባል ትሕተ ቅርጺ ኩዕሶ እግሪ ኤርትራ ብቐዳምነት ክስራሕን ኣርቲፊሻል መጻወቲ ሜዳ ኩዕሶ እግሪ ኣብ ኣርባዕተ ዞባታት ማለት ኣብ ከተማታት ባረንቱ፣ ባጽዕ፣ ዓሰብን መንደፈራን ክንጸፍ፣ ምምዕባል መጻወቲ ኩዕሶ እግሪ ስታድዮም ኣስመራ፣ ንኣፈጻጽማ ናይ ኣርባዕተ ዓመት ስትራቴጂካዊ ንጥፈታት 2023 ክሳብ 2026 ዝምልከት፣ ምምዕባል መደባት ተካእቲ ህጻናት፣ ምምዕባል መደባት ኩዕሶ እግሪ ደቂ ኣንስትዮ፣ ከምኡ እውን ኣብ ዝተፈላለየ ምሕደራውን ፋይናንሳውን ዛዕባታት ኣተኪሩ ዓሚቕ ዘተ ኣካይዱ። ብፍላይ ኣብ መጻኢ መደባት ኩዕሶ እግሪ ደቂ ኣንስትዮ፣ ተካእቲ ህጻናትን ብሰፊሑ ክዝተየሉ እንከሎ፣ ብወገን ተሳታፍነት ደቂ ኣንስትዮ ድማ ዝነበረ ብልጫን ድኽመታትን ከም መወከሲ ነጥቢ ተራእዩ፣ ኣብ መጻኢ ጎስጓሳት ብምክያድ ንቕሓት ብምብራኽ ብዙሕነት ደቂ ኣንስትዮ ክረጋገጽ፣ ኣብ ኩሉ ዞባታት ብማዕረ ተሳታፍነት ክስራሓሉን ኣብ ዝብል ዛዕባታት ኣተኪሩ ብስእላዊ መግለጺ ዝተሰነየ ሰፊሕ ዝርዝራዊ መግለጺ ብምግንዛብ፣ ኣብ ዕቤት ደቂ ኣንስትዮ ንምውሳእ ቅሩብነቱ ድሉው ምዃኑ ድማ ተገሊጹ። ብወገን ሃገራዊ ፌደሬሽን ኩዕሶ እግሪ ፕሬዚደንት ናይቲ ፌደሬሽን ኣቶ ጳውሎስ ወልደሃይማኖት፣ ከም መደብ ተታሒዞም ክካየዱ ዝጸንሑን ዘለውን መደባትን ውጥናትን ዝምልከት ከቕርብ እንከሎ፣ ዳይሬክተር ቴክኒክን ክፍሊ ጉዳያት ደቂ ኣንስትዮን ድማ ዕሙቕ ዝበለ ሰፊሕ ዝርዝራዊ መግለጺ ኣቕሪቦም። ልኡኽ ማሕበር ኩዕሶ እግሪ ዓለም ፊፋ ናብ ስታድዮም ኣስመራ እውን በጺሑ ነይሩ። ምስ ኣካየድትን ኣመሓደርትን 10 ክለባት ኩዕሶ እግሪ ዞባ ማእከል ድማ ሌላ ድሕሪ ምክያድ፣ ብዛዕባ ምምዕባል ክለባትን ምትግባር ቅጥዕታትን ክለብ ላይሰንስን ካልእን ኣብ ዝብሉ ዛዕባታት ኣልዒሉ ብሰፊሑ ተዘራሪቡ። ካብ ሓለፍቲ ፌደሬሽናትን ኣካየድቲ ክለባትን ንምዕባለ ኩዕሶ እግሪ ዝሕግዙ ዝተፈላለዩ ርእይቶን ሓሳባትን ቀሪቦም። ብዘይካዚ፣ ንመደብ ምልላይ ተውህቦ ኩዕሶ እግሪ ትሕቲ 15 ዓመት ኣብ ምስልጣን ዝርከቡ ህጻናትን ተዘዋዊሮም ተዓዚቦም። ንተበግሶን ኣበርክቶን ወደብቲ ኣካላት ብምድናቕ ድማ ጽቡቕ ዕድል ተመንዮም። ኣብ ዝሰዓበ ዑደት ምስ ኣባላት ሃገራዊት ጋንታ እውን ሓጺር ሌላ ብምክያድ ሓፈሻዊ ልምምዳት እታ ጋንታን እውን ተዓዚቦም ነይሮም። ልኡኽ ፊፋ ምስ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ሓላፊ ምክትታል ሃገራውያን ፌደሬሽናትን ሃገራዊ ኦሎምፒክን ፓራኦሎምፒክን ኮሎኔል ሰሎሞን ስዩም ኣብ ዝተረኸብሉ፣ ንምንጻፍ መጻወቲ ኩዕሶ እግሪ ሜዳታት ብዝምልከት ክዘራረቡ እንከለዉ፣ ዝሓሸ ምርድዳእ ከም እተገብረን ተግባራውነቱ ኣብ ዝሓጸረ እዋን ክፍጸም ተረዳዲኦም። ብዘይካዚ፣ ልኡኽ ፊፋ ናብ ዞባ ደቡብ ከተማ መንደፈራ እውን ኣቕኒዑ ነይሩ። ነቲ ሃገራዊ ፌደሬሽን ከም መደብ ዓቲቡ ሒዝዎ ዝርከብ ምስልጣን ተካእቲ ህጻናት ትሕቲ 15 ዓመትን ኩነታት መጻወቲ ኩዕሶ እግርን ከኣ ተዓዚቦም። ሓፈሻዊ ስእሊ ናይቲ መደብ ብኣካየድትን ኣለይትን ዝርዝራዊ መብርሂ ክቐርበሎም እንከሎ፣ ንሓፈሻዊ ስፍሓት እቲ መጻወቲ ሜዳ ድማ ኣድናቖቶም ገሊጾም። ብዘይካዚ ናብ መረብ ሰቲት ስፖርት መሰልጠኒ ማእከል ብምኻድ እውን ሓፈሻዊ ዝሰላሰል ዘሎ ምፍራይ ተካእቲ ተጻወቲ ኩዕሶ እግሪ ተዛዊሮምን ካብ ኣለይትን ኣሰልጠንትን ድማ መብርሂ ቀሪቡሎም። ልኡኽ ማሕበር ኩዕሶ እግሪ ዓለም ፊፋ ናይ ክልተ መዓልቲ ጽዑቕ ዝኾነ ርክባት ብምክያድ ኣብ መጻኢ ሃገራዊ ፌደሬሽን ኩዕሶ እግሪ ምስ ፈጻሚት ኮሚቴ ኣባላቱ ጽቡቕ ናይ ስራሕ ግዜ ብምምናይ ኤርትራ ብኩዕሶ እግሪ ሓንቲ ካብ ተወዳደርቲ ሃገራት ኣፍሪቃን ዓለምን ክትከውን ሰናይ ምንዮቱ ገሊጹ። ኣብ ምዝዛም ናይዚ ምብጻሕ ብስም ሃገራዊ ፌደሬሽን ኩዕሶ እግርን ፈጻሚት ኮሚቴን ዝተፈላለየ ባህላዊ ትሕዝቶ ዘለዎ ህያባት ተበርኪቱሎም። ጋንታ ኩዕሶ እግሪ ትካል ኮርፖሬሽን ዘራእትን ጥሪትን ኤርትራ ኣብ ትሕቲ ጽላል ሃገራዊ ማሕበር ወለንታውያን ለገስቲ ደም ክካየዱ ንዝጸንሑ ውድድራት ኩዕሶ እግሪ ትካላት መንግስትን ሚኒስትሪታትን ከም ዝተዓወተትሉ ዝዝከር እዩ። እዛ ጋንታ ዓወታ ንምጽምባልን ናይ ስራሕ ዑደት ንምክያድን ዝሓለፈ ሰሙን ናብ ሕርሻ ዓዲ ዒለ ተንቀሳቒሳ ነይራ። ንጉዕዞ ናይዛ ጋንታ ዝድስስ ትሕዝቶ ብኸምዚ ዝስዕብ ክቐርብ እዩ። ሰናይ ምክትታል። ኮርፖሬሽን ዘራእትን ጥሪትን ኤርትራ ዝተፈላለዩ ዓይነታት ኣእካል፣ ኣሕምልትን ፍረታትን ብሓፈሻ ኣብ ጸባን ውጽኢት ጸባን ምህርቲ ስጋን ኣተኪሩ ይሰርሕ። ተልእኽኡ ቀረብ ምስሳን ዕዳጋታት ምርግጋእ እዩ። ኣብ ነፍሲ ወከፍ ቦታ ልምዓት እውን ህዝቢ ዕድላት ስራሕ ብምፍጣር ርእሶም ከም ዝኽእሉን ዓይነት ህይወት ከመሓይሹን ይድርኽ። ሰብኣውን ሞያውን ዓቕሚ ንምጉልባት ካብ ዝተፈላለያ ኮሌጃትን ማእከል ሞያዊ ስልጠናን ዝምደብዎ ኮርፖሬሽን ኣባላቱ ብዘይካቲ ስሩዕ ሞያዊ ዕማም ዝተፈላለዩ ንጥፈታት ኣባላት የካይድ። ካብቲ ብዙሕ ውሑድ ወለንታዊ ልግሲ ደም፣ ስፖርታዊ ውድድራትን ማእቶታዊ ንጥፈታትን ክጥቀሱ ይኽእሉ። ኣብ ዓመት 2023 ብምኽንያት መዓልቲ ናጽነት ኤርትራ ኣብ መንጎ መንግስታውያን ትካላትን ሚኒስትርታትን ውድድር ኩዕሶ እግሪ ብሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ማእከል ተሰሪዑ። ኮርፖሬሽን ዘራእትን ጥሪትን ኤርትራ እውን ከም ኩለን ትካላት መንግስቲ ኣብቲ ውድድር ክትሳተፍ ምእንቲ ሓዳስ ጋንታ ኩዕሶ እግሪ ኣቑማ። እኹል ግዜ ምድላው ስለ ዘይነበራ ምስተን ኣብ ምድባ ዝተደልደላ ሓያላትን ምኩራትን ክለባት እያ ገጢማ። ካብቲ ውድድር እውን ደሓን ዝኾነ ውጽኢት ሒዛ ዛዚማቶ። ታሕሳስ 2023 ኣብ ትሕቲ ጽላል ሃገራዊ ማሕበር ወለንታውያን ለገስቲ ደም ዝተወደበ ናይ ዝተፈላለያ መንግስታውያን ትካላትን ሚኒስትርታትን ውድድር ተሰሪዑ። ኣብቲ 10 ክለባት ዝሓቖፈ ውድድር ኩዕሶ እግሪ ጋንታ ዘራእትን ጥሪትን ክትሳተፍ ተዳልያ። ኣብ ኩለን ጨናፍርን ፕሮጀክትታት ሕርሻ ንዝርከቡ ኣባላት እውን ኣብ ምልላይን ምሕራይን ተጸምደት። ካብ ፕሮጀክት ሕርሻ ሓልሓለ፣ ሕርሻ ዒላ በርዕድ፣ ሕርሻ ጋሕቴላይ፣ ኣስመራ ፍላወርስ፣ ምድላው ምግቢ ቀይሕ ባሕሪ፣ ምዝሕሓል መኽዘንን ዓዲ ጓዕዳድ ዝሓረየቶም መንእሰያት ናብ ልምምድ ጸንበረቶም። ኣካላዊ ብቕዓት ብምህናጽ ድልዱል ቁመና ብምሓዝ ሓያል መንፈስን ተወዳዳርነትን ክሰርጾም ጸዓረት። እታ ጋንታ ነቲ ኩሉ መድረኻት ክትሰግሮ እንከላ፣ ምክትታል ናይ ላዕለዎት ሓለፍቲ ኣዝዩ ልዑል ነበረ። ኣብ ዘካየደቶም ትሽዓተ ግጥማት እውን ብዘይካ ኣብ ሓደ ግጥም ማዕረ ዝወጸቶ፣ ኣብ ዝተረፈ ሸሞንተ ግጥማት ብምዕዋትን ስዕረት ከይቀመሰትን ናብ መዛዘሚ በጺሓ። ንናይ ዋንጫ ግጥም ኣንጻር ንግዳዊ ባንክ ኤርትራ ተፋጢጣ። እቲ ብ15 ለካቲት ኣብ መዓስከር ደንደን ኣብ ዝርከብ ሜዳ ዝተኻየደ ጸወታ፣ ጋንታ ኮርፖሬሽን ዘራእትን ጥሪትን ሓንቲ ዕድል ሒዛ ኣትያ። ነቲ ውድድር ንክትዕወተሉ ዓወት ጥራዩ ዘገድሳ ነይሩ። ምኽንያቱ መጋጥምታ ንግዳዊ ባንክ 24 ነጥቢ፣ ኮርፖሬሽን ዘራእትን ጥሪትን ድማ 22 ነጥቢ ሒዘን ስለ ዝነበራ። ክልተ ዕድል ሒዛ ናብቲ ግጥም ዝኣተወት ንግዳዊ ባንክ ጎብለል ክትከውን ላዕለዋይ ኢድ ሒዛ እኳ እንተነበረት፣ ብጋንታ ኮርፖሬሽን ዘራእትን ጥሪትን 3-0 ተረቲዓ ንዋንጫ ኣማዕድያታ ክትወጽእ ተገዲዳ። ጋንታ ኮርፖሬሽን ዘራእትን ጥሪትን እቲ ግጥም ክትዕወተሉ ምዃና ፈሊጣ እንክትመስል፣ ንደገፍታ ሓደ ዓይነት ማልያ ኣስሪሓ ኣብ መዛዘሚ ጸወታ ብምቕራብ፣ ድንቂ ቅዲ ጸወታ ምስ ናይ ማራኺ ውልቃዊ ብቕዓት ጸወታ ኣሰንያ፣ ጎብለል ትካላት መንግስትን ሚኒስትርታትን ኮይና፣ ዋንጫን መዳልያን ዓቲራ ውድድራ ዛዚማቶ። ኣባላት ኮርፖሬሽን ዘራእትን ጥሪትን ኣብቶም ዝተኻየዱ ውድድራት ከም ተሳተፍትን ተዓወትትን ጥራይ ዘይኮኑ፣ ኣብ ኩሉ መዳይ ናይቲ ውድድር ልዑል ኣበርክቶ ነበሮም። ኣብ ምውዳብ፣ ምእላይን ምኽባር ስርዓትን እውን ዕዙዝ ተራ ተጻዊቶም። እታ ጋንታ ዓወታ ትጽንብለሉ ፍሉይ ቦታ እያ መሪጻ። ቀዳም 16 ለካቲት ሰዓት 6 ወጋሕታ ካብ ማእከላይ ቤት ጽሕፈታ ተበጊሳ፣ ናብቲ ብታሪኻውነቱን ልምዓታዊ መደባቱን ዝፍለጥ ሕርሻ ዓዲ ዒለ ገስጊሳ። ኣባላት ናይዛ ጋንታ ሓጎሶም ምስቶም "ንሕና ስራሕኩም ክንዓሞ ኢና፣ ንስኻትኩም ኪዱ ዓወት ሒዝኩም ተመለሱና" ዝበልዎም መሳርሕቶም ክጽንብልዎ ይኸዱ ብምንባሮም፣ ካብ ልሳኖም ከይሰማዕካ ካብ ገጾም ከተንብቦ ኣሸጋሪ ኣይነበረን። ካብ መበገሲ ቦትኦም ማእከላይ ቤት ጽሕፈት ንዓወታቶምን መንነት ስርሖምን ዝገልጹ ናይ ሞራል ቃል እናድመጹ፣ ናብቲ ብሕርሻ ዓዲ ዒለ ዝፍለጥ ሓጎሶም ክጽንብልሉ ዝተዳለወ ቦታ ደበኽ በሉ። ኣካየዲ ስራሕ ኮርፖሬሽን ዘራእትን ጥሪትን ኤርትራ ኣቶ ክብረኣብ ኣብርሃም እውን ነቲ ዓወታ ንምጽንባል ነዊሕ ኪሎ ሜተራት ዝተጓዕዘት ጋንታ ንምቕባል ኣብቲ ቦታ ተረኽበ። መራሕቲ ናይታ ጋንታ ነታ ዝዓተረዋ ዋንጫ ድማ ኣረከብዎም። ኣብ ቦታ ስራሕ ዝጸንሑ ኣባላት ኮርፖሬሽን ዘራእትን ጥሪትን ድማ ምስታ ዕውቲ ጋንታ ናይ መዘከርታ ስእሊ ተላዕሉ። ብድሕሪ እዚ ንዕኦም ተባሂሉ ኣብ ዝተዳለወ መድረኽ ብምዃን ምስ ኣባላት ናይቲ ቦታ ዝኾኑ መሳርሕቶም ብዛዕባ እቲ ዝነበረ ዕዉት ውዕሎኦም ኣውግዑ። ካብኡ ናብ ናይ ምዝንጋዕን ናይ ምሳሕ መደብን ተሰግረ። መደብ ብዝክረ ሰማእታት ፈለመ። ኣብ እዋን ብረታዊ ቃልሲ ጋዜጠኛ ድምፂ ሓፋሽ ዝነበረን ኣብዚ እዋን እዚ ኣብ ኮርፖሬሽን ዘራእትን ጥሪትን ኤርትራ ሓላፊ ክፍሊ ንግዲ ዘሎ ኣቶ ገብረ ንጉስ ዘርአ፣ ዓዲ ዒለ ኪንዮ ልምዓታዊ ንጥፈታት ዝካየደሉ ቦታ ምዃኑ፣ ኣብ ታሪኽ ብረታዊ ቃልሲ ህዝቢ ኤርትራ ብሓፈሻ ኣብ ምሕራር ከተማ ምጽዋዕ መበገሲ ታሪኻዊ ዓወት ህዝባዊ ግንባር ሓርነት ኤርትራ ምንባሩ መስኪሩ። ኣካየዲ ስራሕ ትካል ኮርፖሬሽን ዘራእትን ጥሪትን ኤርትራ ኣቶ ክብረኣብ ኣብርሃም እውን ብግደኡ፣ ኩዕሶ እግሪ ኤርትራ ብሰንኪ ተጻባእነት ናይ ግዳም ሓይልታትን ከምቲ ዝድለ ክስጉም ከም ዘይከኣለ ብምዝኻር፣ ኣብዚ እዋን እዚ ግን ኣብዛ ክብርትን ልኡላዊት ሃገር ኩዕሶ እግሪ ኤርትራ ናብቲ ዝፍለጠሉ ተወዳዳርነት ክምለስ ተራ መንእሰያት ኣገዳሲ ምዃኑ ገሊጹ። ንዕውቲ ጋንታ ናይቲ ትካል ብዝተጎናጸፈቶ ዓወት የውሃና ድሕሪ ምባል፣ ኣብ ዕብየትን ቀጻልነትን እታ ጋንታ ዝውዕል ቤት ጽሕፈት ኮርፖሬሽን ዘራእትን ኤርትራ 30,000 ናቕፋ ኣወፍዩ። ብዘይካዚ ኣቶ ክብረኣብ እታ ጋንታ ኣብ መጻኢ ኣብ ዲቪዥናት ተሓቒፋ ክትወዳደረሉ ትኽእል ባይታ ክስራሓሉ ምዃኑ ንተጻወትቲ ናይታ ጋንታ ቃል ኣትዩ። ሓላፊ ሃማማት ኣብ ኮርፖሬሽን ዘራእትን ጥሪትን ኤርትራ መንእሰይ በረኸት እውን ንሓፈሻዊ ኣመሰራርታ ጋንታ ኩዕሶ እግሪ ኮርፖሬሽን ዘራእትን ጥሪትን ኤርትራን ነቶም ኣብ ትሕቲ ጽላል ባንክ ደም ዝተኻየዱ ውድድራትን ዝምልከት ሰፊሕ ጸብጻብ ኣቕሪቡ። ብድሕሪ እዚ ኣባል ጋንታ ናይዚ ትካል ዝተዓወትዎ ዋናጩን መዳልያን ካብ ኢድ ኣካየዲ ትካል ኮርፖሬሽን ዘራእትን ጥሪትን ኤርትራ ኣቶ ክብረኣብ ኣብርሃም ተዓዲሎም። ድሕሪ ናይ ምሳሕ ስነ ስርዓት ኣብ ቦታ ልምዓት ዝተረኽበት ናይ ልምዓት ጋንታ ዝኾነት ጋንታ ኮርፖሬሽን ዘራእትን ጥሪትን ኤርትራ ንኹሎም ኣባላት ሰራሕተኛታትን ሓለፍትን ኣብ ዘሳተፈ ናይ ምዝንጋዕ መደብ ኣትያ። ኣብ መወዳእታ ምስ ሓለፍቲ፣ ኣሰልጠንትን ተጻወትትን ናይዚ ትካል ሓጺር ዕላል ኣካይድና። ኦኬ፣ ሚስጢር ዓወት ናይዛ ጋንታ ኣብ ኣወዳድባኣ፣ ድሓር ንጹር ዕላማ ሒዛ ስለ ተበገሰት ካብ ዜሮ ንክትዓቢ ብዙሕ ጻዕሪ እዩ ተጋሪላ። ብሓፈሻ እቲ ስኒትን ፍቕርን ሙሉእ ውህደት ናይ ተጻወትን ኣሰልጠንትን ኣካየድቲ ናይቲ ስራሕን ሙሉእ ስለ ዝተሓወሶ ዝተዋሃደ ነገር ካብ ኩሉ ግዜ ውጽኢቱ እዚ ንሪኦ ዘለና ክኸውን ይኽእል ማለት እዩ። እዛ ጋንታ ኣጋጣሚ ወላ ሓንቲ ውዳበ ናይ ስፖርት ኣብ ትካልና ኣይነበረን። ግን ዝሓለፈ ዓመት ብሃማተ ብምኽንያት 24 ጉንበት ንፀወታ ከነካይድ ዕድመ ተገይርልና። ብሃታ ሃታ ማለት እዩ። ኣብ ሓፂር ግዜ ገለ መሰረታዊ ነገር ጌርና ተሳቲፍና። እቲ ውፅኢት ዘዕግብ ኣይኮነን። ከም መጀመርያና ግን ኣብ ትር ዝበለ ምድብ ስለተመደብና እንታይ ክንገብር ኣለና ንኔክስት ብዝብል ግን ውዳቤናን ኩሉ ዘለና ጸጋን ተጠቂምና ከዓኒ ኣብ ዓመቱ ዘይመልእ ሕጂ ኣብቲ ዝብጻሕ በጺሕና ኣለና ማለት እዩ። ልክዕ እዩ፣ ትካልና ኣብ ሰፊሕ ቦታታት ዳርጋ ኣብ ሙሉእ ኤርትራ ክትብሎ ትኽእል ናይ ልምዓት ቦታታት ኣለዎ። ሕጂ ኣብኡ ዘሎ ጸጋ ናይ ሰብ ከኣ ልቢ የብሉን፣ ሞያዊ ኩሉ ብዓይነት ኣብ ዝሓሸ ክሳይ ዝርከቦ ገዛ እዩ። ንዑ ተጠቂምናሉ ኢና፣ ግን ከፊላዊ ኢና ተጠቂምናሉ። ሕጂ ከም መበገሲ ዝኾነና ነዘን ኣብ ከባቢና ዘለዋ ሕርሻ ሓልሓለ፣ ጋሕቴላይ ዘለናዮ ቦታ፣ ኣብቲ ኣስመራ ኸ ሄድ ኦፊስን ኮልድ ስቶር፣ ኣስመራ ፍላወርስ ዘለዋ ቦታታት ካብአን ተጠቂምና ውፅኢቱ ኸ ናይ ብሓቂ ኣርቢሕና ማለት እዩ። ምስቲ ዘለና ጸጋ ናይ ሰብ ውፅኢታውያን ኮይንና። ሕጂ ኸ ኔክስት ኸ ካብዚ ስፍሕ ዝበለ ንኩለን ሕርሻታትና ተናኺፍና፣ በቃ ብሓፈሻ ዕቤት ናይታ ክለብ ኣብ ሓያል ጻዕሪ ኢና ዘለና። ዘይተወደአ መደብስ ብዙሕ ኣለና። መግለጺ የብሉ። ስነ ስርዓት ማለት ዋላ እቲ ውድድር ክጅምር ከሎ ኣትሒዝካ ዝነበረ እቲ ብምሉእ እቲ ሃርሞኒ ልዕሊ እቶም ኣሰልጠንቲ እቶም ተጻወትቲ በቃ እዛ ዋንጫ ንሕና ጥራይ ክንወስዳ ኣለና። ትምክሕቲ ዘይኮነስ ሓቦ ኒሕ ምሻሎ ሞራል በቃ ጻዕሪ ገለ ኩሉ ሞራል ተሊካ ከዓኒ እቲ ዝብጻሕ ክትበጽሖ ከም ትኽእል ኣብነት እዩ ዝኾነካ። ንዝኾነ ማለት ሕጂ ንትካልና ጥራይ ዘይኮነ ዋላ ንኻልኦት ትካላት እውን ከም ኣብነት ክጥቀማሉ ይኽእላ። ሓንቲ ዕንቅፋት ዘጋጠመትና ኣብ ሓራት ማዕረ ተዘይኮይኑ ካልእ ኩሉ ብዓብላልነት ኢና ወዲእናዮ። ዋላ መጻወትቲ ጋንታታትና እውን ዓወት ግብኦም እዩ ዝብል ምስክሬን ሂበና። ትካልና ብዙሕ ብልጫታት እዩ ዘለዎ። ሕጂ እንታይ እዩ ሓደ ሃብታም ባህሊ ናይ ምሕደራ ኣለዎ። ድዕ ክነግረካስ ምናልባሽ ከምዚ ኣነ ኣብ ክለባት እውን ኣሎ ኣይብልኒ። ሓደ ሓደ ነገራት ከም መሳለጥያ ኩሉ ነገር ክንሓትት ከለና ድዕ ኖ ሰሚዕና ይንፈልጥ ኢና ኣብ ኦፊስና። ኩሉ በቃ የተባባዕካ ሕራይ ግበሩ ገለ። መሳለጥያ እኹል ጉዱል ኣለና። ከም ኣማተር ምህላውና ሕጂ ኣብቲ ዕቤት ካልእ ካልእ ክኸውን ይኽእል እዩ። ሕጂ ግን ምስ ዘለናዮ ናይ ኣማተር ጸብለል ዝበልና ካብ መወዳድርትና ብኩሉ ምግብናና መሳለጥያታት ገለ እንደ ኣነ ክገልጾ ኣይክእልን እየ፣ ከመስግን ጥራይ እየ ዝኽእል ነዚ ትካል። እሱ እዩ ኣሚረ። ሕጂ እንታይ ኣሎ መሰረታዊ እቲ ንዓኻ ዘምጻካ እቲ ስራሕ ሃገራዊ ልምዓት ገለ እዩ። ግን ኩሉ ግዜ ብዙሕ መንእሰይ ጸጋ ዘለዎ ቦታ ስራሕ ጥራይ ዘይኮነ ዋላ ብስፖርት ብዝተፈላለየ ኩሉ ንጥፈታት ገለ ስለ ኣካሉ ገይሩ ቦታ ስራሕ ከምዚ ክግለጽ ጸኒሐ፣ እዚ ቦታ ስራሕ ጥራይ ኣይኮነን፣ እዚ ቦታ ጽንዓት እዩ። ሓለፍትና ክገልጽዎ ከም ዝጸንሑ፣ ሕጂ ከኣ ቦታ ልምዓት ኮይኑ ኣሎ። ሕጂ እቲ ተጻዋታይ ብስፖርት ጥራይ ዘይኮነ፣ ብስራሕ ጥራይ ዘይኮነ፣ ኩሉ ብዛዕባ ትካሉ ዘሎ፣ ሕጂ ዝተፈላለየ ቦታታት ንሰርሕ ኢና። ኣብ ሄድ ኦፊስ ኣለና፣ ኣብ ካልእ ሕርሻታት ኣለዉ። ንባዕሉ ዑደት መጺኻ እንታይ ይግበር ኣሎ፣ ኣብ እንታይ ደረጃ ይብጻሕ ኣሎ ክትርእዮ እውን ንኹሉ ሞራላዊ ደገፍ ኣለዎ። ዋላ ብቐረባ ኸኣ ካልኦት ኣባላትካ ምስቲ ባህሊ ናይቲ ስራሕ ኣብ ዝተፈላለየ ቦታ ክንህሉ ንኽእል ኢና፣ ግን መሳርሕትኻ ኣበይ ቦታ ኣለዉ፣ እንታይ ይገብሩ ኣለዉ፣ መጺኻ ክትዕዘብ፣ ኣብኡ ምስኦም እቲ ሴረሞኒ ከተሕልፎ ገለ ፍሉይ ባህታ ኣለዎ። ትኽክል እዩ። ዋላ መበገሲ እዩ ዝቐነናዮ ውድድር። ትካላት መንግስቲ፣ ሚኒስትሪታት ገለ ክትብል ከለኻ ኣብኡ ዘሎ ኩሉ መንእሰይ ሕጂ ትፈልጦ፣ ትፈጥሮ ሽርክነት፣ ምሕዝነት፣ ፍቕሪ፣ ብሓፈሻ ብዙሕ ነገር ኢኻ ማለት ናይ ስራሕ ኣይድያ ሼር ትገብር፣ ዝምድናታት ተጥሪ፣ ኣብ መንጎ ትካልካን ትካሎምን ዘሎ ምሕዝነት ይተርር። እዚ ኩሉ ተጠቓሊሉ ኸኣ ዋላ ንናይ ስራሕ ኣሳልጦ ዝፈጥሮ ሌላታት ካልእ የብሉን። እዚ ክድፍኣሉ ጥራይ እዩ ዘለዎ። ብደረጃ መንግስቲ ስኒ ዕቤቱ ግዳ ስፋሕፍሐ ክመጽእ ኣለዎ። ሎሚ ትሪኦ ኣለኻ፣ ዝኾነ ነገር ናይ ሓሳብ ምክፍፋል፣ ምልውዋጥ ዘይትገብር ተኾንካ እቲ ዕቤታት ክመጽእ ዘለዎ ተኽእሎ ጸቢብ እዩ። ስለዚ ንዓና ብዙሕ ነገር ይርብሐና። ከም ኣብነት ከረዳእካ፣ ብ25 ስኳድ ንሓንቲ ጋንታ 250 ሰባት ካብ 10 ሚኒስትሪታት ትላለ ኣለኻ፣ ትካላት መንግስቲ ቀሊል ኣይኮነን። ብዙሕ። ንትካልካ ተህፍትም፣ ፕሮሞሽን ኣሎ፣ ንባዕሉ ትካልካ ተወዓውዕ፣ ንትካልካ ዘይፈልጣ ትካላት ተላሊ፣ ዘይትፈልጠን ትካላት ትላለ። ስለዚ ብሓፈሻ ብካልኦት ጽላል ዝኾኑ ፌደሬሽን ኩዕሾ እግሪ፣ ሃኮሰ፣ ገለ መሳሊ ዕቤቱ ገለ ከምዚ ክድልድል ብዙሕ ነገር እዩ። ዋላ ፖለቲካዊ ጽልዋ ዘለዎ ጥርናፈ ኣረኣእያ ገለ ኣነ ውጽኢታዊ ኮይኑ ይረኣየኒ ኣሎ። ሕራይ ስምኦን፣ ኣብ መወዳእታ ናይ መጻኢ መደባት ናይዛ ጋንታ እንታይ እዩ ዝመስል? ኣብዚ ድያ ክትድረት ዋላ ቀጻሊ ዝሓዝኩሞ ዕላማ ኣሎ እዩ? ሕጂ ንሕና ብውሽጥና ንነዊሕ እንዳሓሰብና ኢና እቲ ስትራክቸር ከነተሓሕዞ ጸኒሕና። ኩሎም መሳርሕተይ፣ ዓዋ ኣሎ፣ ከም ተሓጋጋዚ ሰልጣኒ ቴክኒክ ኩሉ፣ ዳኒ ኣወሃሃዲ ገለ ኩሉ እቲ ፕላንና ካብ መጀመርያ ክንጅምር ከለና ሼር ጌርና ናይ ሓባር ስራሕ እዩ። ናይ ሓባር ስራሕ ከምዚ ሓደ ክሬዲት ዝወስደሉ ስራሕ ዘይኮነስኒ ናይ ሓባር እንታይ ኢና ክንገብር፣ እንታይ ኢና ክንገብር፣ ክንበጽሕ ተኾይንና ኸ እንታይ ከነእምን ኣለና፣ እንታይ ምስ ገበርና ገለ ኢልና ብዙሕ ነገራት። ሕጂ ነዊሕ ኢና ሰሪሕናሉ። ኣክቹሊ ን5 ወርሒ ዝኸውን ጽዑቕ ትሬኒንግን ውድድርን ኢና ጌርና። ኩሉ ግዜ ኸኣ እቲ ብትካልካ ዝውልዓልካ ግሪን ላይት ትጽበ ኢኻ። ቅድሚ ምሕታትና ግን ሕጂ ኣብ ቅድሜኹም እዚ ትሕቶስ ተመሊሱ ኣሎ። ከይሓተትናዮስ ተመሊሱልና። ኣካያዲ ስራሕና ኣቶ ክብረኣብ ከም ዝበሎ፣ በዚ ጠጠው ከይበልና ብደረጃ ክለብ ዓቢና ሃገር ነጸውዕ ክንከውን መብጽዓ ኣትወልኩም ኢለና ኣሎ። ስለዚ ሕጂ ብትካል ኩሉ እቲ ዝግበር ተገይርልና እንዲ ንዕቤት ከኣ ናትና ስራሕ ይኸውን ማለት እዩ። ናይ ብሓቂ እዚኦም መንእሰያት እዚኣቶም ናይዚ ሕጂ ዘሎ ዓወት ዘይኮንካ ትርኢ ንመጻኢት ኤርትራ ንሳቶም ስለ ዝኾኑ ተካእትን ዋናታትን ናይ ብሓቂ ኣብ ኩዕሶ እግሪ ብሃገር ደረጃ እቲ ዘለና ግደ ንሪኦ ስለ ዘለና ኣብ ካልእ ዕውት ኣሎ ሳይክል ካልእ ካልእ ጽቡቕ ከይድ ኣሎ። ኣብዚ ናይ ኩዕሶ እግሪ ግን እቲ ሓንቲ እቲኣ ዝዓበየት ስክፍታ እውን ብሃገር ደረጃ ክትርኢ እንተኾንካ ምስ ህልው ኩነታትን ብድሆታትን ከይዘንጋዕካ ማለት እየ። እዛ ጋንታ እዚኣ ብሩህ ተስፋ ናይቲ ዝመጽእ ዕድላት ማለት እዩ። ናይ ኩዕሶ እግሪ ኣውራኻ ንመጻኢ ወለዶታት ብዝለዓለ ደረጃ ዝረአ ስለ ዝኾነ ብጣዕሚ ኣዝየ በዚ ሕጉሳትን ብዝለዓለ ደረጃ ከኣ ናብ ዝለዓለ ደረጃ ክትበጽሕ እቲ ዝከኣለና ጻዕርታት ክነካይድና። እዚ እንታይ ማለት እዩ? ሃገራዊ ጋንታ ንምቋም መሰረት ክኾኑ ዝኽእሉ ከምኦም ተደማሚሮም ስለ ዝኾኑ እዚ ልዑል ሓገዝ ብኣና ዝግበር ክግበር እዩ። ልዕሊ ኩሉ፣ ልዕሊ ኩሉ ግን እቲ ተበግሶ ናይቶም መንእሰያት ክምስገንን ክነኣድን ዘለዎ ስለ ዝኾነ ኣዝዮም ብጉሳት እዮም፣ ውፉያት እዮም። ከምኡ ስለ ዝኾነ ሕጂ እዚ ብጣዕሚ ኣዝዩ ንመጻኢ ወለዶና ተስፋ ዝህብ ባብ ዝኸፍት ኢልካ ተተዘርበላ ሓሰት ኣይኮነን። ምኽንያቱ እንተርኢናስ ብምሉኡ ብዓወት ይሓሊፋቶ። ከምኡ ስለ ዝኾነ ሕጂ ከምኦም ዓይነታት መንእሰያት መልሚልካ ብሃገር ደረጃ ከመይ ጌርካ ሃገራዊ ጋንታ ጎብለል ዝኾነ ብዓለም ደረጃ ከምቲ ብካልእ ዝረአ ዘሎ ዓወታት ኣብኡ እውን ዝለዓለ ዓወታት ክህሉ ስለ ንደልን ንትምነን ነዚ ናይ ብሓቂ ዓወት እዚ ኸኣ ንዕኡ ዘእንፍትን ዘተስፍን ክኸውን ብዝለዓለ ደረጃ ክንጽዕረሉ ኢና። በዚ ኸኣ ሕጉሳት ኢና። እሱ እዩ እቲ ዘሐጉሰካ ነገር እንተ ደኣ ሃልዩ፣ እቲ ሞራል፣ እቲ ኒሕ፣ እቲ ሓቦ ናይ ብሓቂ እቲ ራእይ ንባዕሉ ቀሊል ነገር ኣይኮነን። ኣብዚ መጺኦም ከምዚ ዓይነት ዓወት ኣመዝጊቦም እሞ ነቲ ናይ ልምዓት ቦታ እውን ክርእዩ ተበግሶታት ምውሳድ ቀሊል ነገር ኣይኮነን። ስለዚ እዚ ኣብ ልምዓትን ኣብቲ ስፖርታዊ ጉዳያትን ዘለዎም ናይ ብሓቂ ጽቡቕ ዝኾነ ድሌትን ተስፋን ንሱ እዩ ዘርኢ ማለት እዩ። ስለዚ ቅድም እውን ኣብ ግዜ ቃልሲ እንተርኢናዮ እኮ ስፖርቲ እቲ ዝለዓለ ክስታዩ ንሓንጎል ደቂ ሰባት እዩ ዘሐድስ። ብዓለም ደረጃ ስፖርት ክሳብ ክንደይ ይድፍኣሉን እንታይ ዋጋ ክፈሎን ኩላህና ንፈልጦን ንሪኦን ዘለና እዩ። ስለዚ እዚ እቲ ኣገዳሲ ኣካል ናይቲ ሕብረተሰብ ስለ ዝኾነ፣ እሞ ልምዓት ሓደ መሰረታዊ ነገር ነቲ ሃገር እዩ። እዚ ስፖርት ከዓ ከምዚ ንብሎ ዘለና ስለ ዝኾነ ኣብ ክልቲኡ መዳያት ዘለዎም ጽቡቕ ኣረኣእያን ተስፋን፣ ኣዝዩ ዝምስገን ነገር ስለ ዝኾነ ኣነ እዚ ኣዝዩ እቲ ትስፉው ኣተሓሳስብኦም እዩ ዘርእየካ። ንሕና እዚኣ ብክለብ ደረጃ ክነቑማ ኢና መደባትና። እንታይ ማለት እዩ ሕጂ እዚ? እቲ ኮርፖሬሽን ኣብቲ ናይ ልምዓት ዘለዎ ተራ ቀሊል ቦታ ኣይኮነን ሒዙ ዘሎ። እዚ ሕጂ ብዝግባእ ክስርሓሉ ስለ ዘለዎ፣ ማዕረ ማዕረ ናቱ ከዓኒ እዚኦም መንእሰያት እዚኣቶም ብዙሓት መንእሰያት እውን ኣብ ዝተፈላለየ ስራሓት ስለ ዘለዉ፣ ከመይ ጌርካ ነዚ የዕቢኻ ብሃገር ደረጃ ንሃገር ከጸውዕሉ ዝኽእሉ ዕድላት ንምፍጣር፣ እታ ቀዳመይቲ ክንገብራ ንኽእል ብክለብ ደረጃ ኢና ክነቕሞም ንሕና መደብና። ብኡ መሰረት ከዓኒ ሃገራዊ ጋንታ ዕድል ንኽመርጽ ማለት እዩ፣ ንተወዳደርቲ ብሉጻት ንኽረክብ ዕድል ንኽፈጥር ብዝለዓለ ደረጃ ክንጽዕር ኢና። ምኽንያቱ ልምዓትን እዚ ስፖርታዊ ካልእ ስርሓትን ፈላሊኻ ዝረኣይ ኣካል ናቱ ስለ ዝኾነ እዚ ብዝለዓለ ደረጃ ክንደፍኣሉን ክንሰርሓሉን ኢና። ኩሉ ግዜ እቲ ዓወት ክትጽምብል ከለኻ ቦታ ትመርጽ ኢኻ። ነቲ ቦታ እቲ ኸኣ እንታይ እዩ? ቦታ ጅግንነት፣ ቦታ ልምዓት። ኣብኡ ክጽምበል ኣለዎ ተባሂሉ እዚ ቦታ እዚ ተመሪጹ። ስለዚ፣ በቲ ሓደ ወገን፣ ነዞም ተጻወትና ናይቲ ክካይድዎ ዝቐነዩ ድኻም ዝዓብለሎ ቅንያት ቁሩብ ክዛነዩን ብኡ ቢሎም ከኣኒ ቦታ ልምዓት፣ ቦታ ታሪኻዊ ቦታ ንምርኣይ ይሕግዝ እዩ ተባሂሉ እዚ ቦታ ተመሪጹ። ናይ ብሓቂ ኩሉ ግዜ፣ ትካላት እንዳዓበያ ክኸዳ ከለዋ ጋንታታት ክሕዛ ከም ዘለወን፣ ናይ ነፍሲ ወከፍ ባህጊ ድሌትን እዩ። እዚ ኮርፖሬሽን ከኣኒ በዚ ተበጊስዎ ዘሎ፣ ኣባላቱ ብኸምኡ እንድሕር ደኣኒ ክቕጽሉ ዝኽእሉ ኮይኖም፣ ድሌት ኣለዎም እንድሕር ኮይኑ፣ ነቲ ተልእኾ ኮርፖሬሽን ብመገዲ ስፖርት ከመሓላልፍዎ ዝኽእሉ እንድሕር ኮይኖም፣ እቲ ኮርፖሬሽን እዚ ሕጂ ተረኺቡ ዘሎ ዓወት ንዝመጽእ ወፍርታት ኣብ ካሊእ ዓይነት ጸወታታት እውን፣ ሓጋዚ ክኸውን ይኽእል እዩ ዝብል ርእይቶ ኣለኒ። ኩሉ ግዜ ዓወት እንድሕር ደኣኒ፣ ዘሰንየካ ኮይኑ፣ ኣብ ካሊእ ንጥፈታት ናይ ዓይነታት ስፖርት እውን ክትኣቱ በሪ ዝኸፍት ስለ ዝኾነ፣ እዚ ዓወት እዚ ከኣኒ ንኸምኡ ዓይነት ዕድላት ክኸፍት እዩ ዝብል እምነት ኣለኒ። ኦኬ፣ ትካልና መጀመርታ ኣብ ዝሓለፈ ዓመት ማለት 2023 ኣብ ናይ ትካላት ዝነበረ ውድድር ብሃማመት ዝተዳለወ ኣብ ናይ ጉንበት 24 መዓልቲ ናጽነት ዝነበረ ውድድር ሽዑ እያ ተመስሪታ። ቅድሚኡ ዝኾነ ኣቃውማን ኪደትን ኣይነበረን ኣብ ትካል ማለት እዩ። ክትብገስ እንከላ ድማ ካብ ዜሮ ብፈተውቲ ወይ ድማ ደለይቲ ናይ ስፖርት ዝኾኑ ሓደ ክልተ ሰባት ተበጊሳ፣ በቲ ትካል ድማ ኣብቲ ግዜ እቲ ዝግባእ ደገፍ ተገይርላ ከም ጋንታ ክትቀውም ክኢላ ማለት እዩ። ከም ጋንታ ቆይማ ኣብቲ ዝነበረ ናይ ጉንበት 24 ንጥፈታት ናይ ናጽነት ተሳቲፋ ደሓን ዝኾነ ወይ ድማ ማራኺ ብቕዓት ብምንጽብራቕ ነቲ ጉዕዞ ጀሚራቶ ማለት እዩ። እቲ ናይ ናጽነት ምስ ተወደአ ድማ እቲ ስታፍ ናይቲ ትካል ብዝገበሮ ደገፍን ሓገዝን ከምዚ ኢላ ቆይማ ክትቅጽል ክኢላ። ኣብዚ ዝሓለፈ ብባንኪ ደም ብወለንታውያን ለገስቲ ደም ዝተዳለወ ንጥፈታት ድማ ተሳቲፋ ቀዳመይቲ ወይ ድማ ጎብለል ክትከውን በቒዓ ማለት እዩ። እዚ ፍሉይ ዝገብርዎ ነዛ ጋንታ ማለት እዩ፣ ብምሉኣትና ኣብዛ ጋንታ ተጠርኒፍና ዘለና ካብ ዝተፈላለየ ፕሮጀክት ሕርሻታት ዝተዋፀና ኢና። ካብ ሕርሻ ሓልሓለ፣ ካብ ሕርሻ ኮርባርያ፣ ካብ ኣስመራ ፍላወርስ፣ ካብዚ ማእከላይ ቤት ጽሕፈት፣ ካብ ዝተፈላለየ ዝተኣከብና ምዃንና ነታ ጋንታ ሙሉእ ስኳድ ክህልዋ ኣኽኢልዎ። ሙሉእ ስኳድ ጥራይ ዘይኮነ ድማ እቲ ኣብ መንጎ ጋንታ ዘሎ ሓድሕዳዊ ምትሕግጋዝን ፍቕርን ሓደ ዓቢ ድርኺት ወይ ድማ ጽልዋ ኮይንዋ ማለት እዩ ናብዚ ደረጃ እዚ ንክትበጽሕ። እወ፣ እዚ ቦታ እዚ ዘለናዮ ቦታ ዓዲ ዒለ ማለት እዩ። ከምቲ ኣቐዲሞም ሓለፍትና ክገልጽዎ ዝጸንሑ ዓቢ ናይ ታሪኽ ቦታ እዩ ማለት እዩ። ኣብ ስርሒት ፈንቅል ዝነበሮ ኣበርክቶ መዳርግቲ ኣልቦ እዩ። ኣብዚ ቦታ እዚ መጺና ንሕና ድማ ነዚ ስፖርታዊ ዓወት ንጽንብሎ ምህላውና ንመጻኢ ሓደ ረዚን ዝኾነ ወይ ድማ ክንበጽሖ ዘለና ነገር ብሕሉፍ ብፍሉይ ዘሰክም ሓደ ዓቢ ድርዒ ኣሰኪሙ ይሰደና ኣሎ ማለት እዩ። ናይ ብሓቂ ኪኖቲ ስፖርታዊ ንጥፈታት ኣብዚ ክካየድ ዝቐነየ ንጥፈታት ማለት እዩ። እቲ ዝዓበየ ናይ ስራሕ ተመክሮን ለውጥን ዕቤትን ዝተረኣየሉ ንጥፈት እዩ። እዚ ንጥፈታት እዚ ድማ ብውድብ መልክዕ በቲ ንዕኡ ዝምልከቶ ኣካል ማለት እዩ፣ ብፍላይ ድማ ብሃገራዊ ኮንፌደሬሽን ሰራሕተኛታት ኤርትራ ብሃኮስኤ ተመዊሉን ተወዲቡን ዝያዳ እንተዝኸይድ ነይሩ፣ ቅርጡ ዝኾነ መልክዕ ክሕዝ ተዝኽእል ነይሩ፣ ዝያዳ ካብ ስፖርት ወጻኢ ናይ ስራሕ ተመክሮን ለውጥን ንምንጣፍ ዝሓሸ ነገር ክህልዎ ምኸኣለ ኢለ ይሓስብ ማለት እዩ፣ ኣነ ከም ሰብ ማለት እዩ። እወ፣ እዚ ትካልና ንዓና ልዕሊ ካልእ እኳ ክንብሎ ተዘይከኣልና፣ ብሞራል ይኹን ብንዋት ብኩሉ ነገር ካብ መጠን ንላዕሊ ደጊፍና እዩ ማለት እዩ። ደጊፉ፣ ሓብሒቡ፣ ናቱ ፍረ ኢና ድማ ንሕና ኣብዚ ደረጃ እዚ በጺሕና ዘለና ማለት እዩ። ስለዚ ነዚ ከምዚ ናትና ደገፍን ሓገዝን ድማ እቲ ስታፍ ናይ ካልኦት ትካላት ከምኡ ንኽገብረሎም ኣነ በዚ መገዲ ይምሕጸን ማለት እዩ። ሕራይ፣ ዮናስ፣ ኣብዚ ክካየድ ዝቐነየ ውድድራት ጋንታኹም፣ እታ ትካል ማለት እዩ፣ ጎብለል ኮይና ቻምፒዮን ኮይና ኣላ። ብሓፈሻ ኣብዛ ኣባላት ናይዛ ጋንታ ካብ ብዙሕ ቦታታት እዮም ተዋፂእኹም፣ ካብ ብዙሕ ጨናፍር ናይዚ ትካል ማለት እዩ። እዚ ምናልባት እንታይ ብልጫ ነይርዎ ኣብቲ ውድድር ጎብለል ንኽትኮኑ? እወ፣ ቀንዲ እቲ ጽቡቕ ነገሩ ማለተይ፣ ካብ በብወገኑ ቦታታት ስለ ዝመጻኻ ኣይኮነን። እቲ ዓቢ ነገር ውህደት ስለ ዘጥረና እዩ። ብዓቢኡ፣ ቅድሚ ሕጂ እኮ ኣይነበርኩን፣ ጀማራይ እየ። ኣብ ሊግ ንመጀመርታ ግዜ ተሳቲፈ፣ እዚ ናይ ምስሳት ማለት እዩ። ከማይ ብዙሓት ተጻወትቲ ዳርጋ እቶም ንፋለጥ ኢና መጺና ብሓንሳእ፣ ከባቢ ሸውዓተ ሸሞንተ ካብ ሓልሓለ ማለት እዩ። ከምኡ እውን ካብ ዒላ በርዒ፣ ካብ ዝተፈላለዩ ቦታ። እቲ ቀንዲ ናይ ኣሰልጠንቲ ዓቢ ነገር ማለት ክሳብ ውህደትን ገለን ምጥራይ ብዙሕ ነገር ነይሩ። ሕጂ ቀንዲ ክሳብ ዓወት ደብጽሓና ጻዕሪ ቀዳምነት ግን ውህደት ክነጥሪ ስለ ዝኸኣልና እዩ። ኣነ ብወገነይ ከምኡ ይብል። ሕራይ፣ ጋንታኹም ወይ ድማ ትካልኩም ናይ ልምዓት ጋንታ እያ። ኣብዚ ዓወታ ድማ ኣብዚ ናይ ቦታ ልምዓት መጺኣ እያ ትጽንብሎ ዘላ እሞ፣ ከም ኣባል ናይዛ ጋንታ መጠን ኣብዚ ቦታ ኮንካ ሓጎስካ ትጽንብል ምህላውካ ምናልባት እንታይ ትርጉም ይህበካ ይኸውን? ዓቢ ትርጉም እዩ ብወገነይ። እሞ ኸዓ ካልእ ትረፍ፣ እዚ ናይ ልምዓት ቦታታት ብዓይንና ርኢናዮ፣ ካልእ ትረፍ፣ ኩላትና ብሓንሳብ ጽቡቕ ዓወት ኣስተማቒርና፣ ካብቲ ዝነበርካዮ ቦታ ውጽእ ኢልካ እውን ክትሕልፎ ናይ ጽቡቕ ነገር እዩ ብዓቢኡ። ንዓይሲ ዓቢ ነገር እዩ ማለት እዩ። በዛ ጋንታ ወይ ድማ በዛ ትካል ዝግበረልኩም ሓገዛት ማዕረ ክንደይ ኣብ ውድድራትኩም ተራ ነይርዎ? ናይ መወዳእታ ዓቢ ነገር እዩ። ብዓቢኡ ካብ ኩሎም ቦታታት፣ እሞ ኸዓ ሓለፍትና፣ ካልእ ትረፍ ባይታ ሂቦምና ተጠርኒፍና ኣብዛ ጋንታ ምምጻእና፣ ናይቶም ሓለፍቲ እውን ጥርናፈ ካብኡ ናብኡ ካብ ኩላትና ስለ ዝተኣኻኸብና፣ ጽቡቕ ነገር እዩ። ብዓቢኻ ከም ትበልኩኻ መጺና ውህደት ምፍጣርና፣ ብሉጽ ነገር እዩ። መስዋእቲ እየ ከፊሉ እምበርከስ፣ ኣብ ልምዓት ደላ ትካልሲ ካልእ ትረፍ ብዛዕባ ልምዓታ ጥራሕ ዘይኮነ ትሓስብ፣ ብዛዕባ ስፖርት ሓሲባ እያ ንዝኹሉ ነገራት በቲ ብስራሕ በቲ ኸዓ ብስፖርት ተዓሞ ደላ ማለት እዩ። ጽቡቕ ነገር፣ ዓቢ ነገር እዩ ብኣይ መቸም። ስሜቼ ኣድም ዓሊ ይበሃል። ለሸቀ ዲቡ ከኣኒ ዲብሊ ሓልሓለ ባህለቱ ምንቱ፣ ሎም ናይና ባህለት ሸቁልና ኮረት ንተለ ኣት ለኮርፖሬሽን ዘራእትን ጥሪትን ባህለቱ ኣምፀውና ዲብ ኣስመራ ባህለቱ ንተለ ዲቡ ንተለ ዓልና ማሚኒ ኣዚ ላኪን ንተለ እናበለው ግል ኣስመራ ኣምፀውና ኣለዉ ባህለቱ። ለነስርና ምስል እናገባካ ለጠርነፎቱ ባህለቱ። ምስል እናገባካ ተሓተ ሽቁል ሓቆ ምስል እናገባካ ሸቀ ገባካ ላዝም ተንሲር ለሃለ ባህለቱ። ኣብ ከምሰልዮ ትብላና ወፍቲ ሕድሕድካ ሓቆላ ባህለቱ። ብዙሕ ትማሚኒ ምና ብዙሕ ዘን ምግል በለካ ቀድር ባህለቱ። ሓተ ጋንታ ሓቆ እናንተ ስረት መጽሔት ለሓላፊያ ለለትሓዘ ኩሉ ወደው ግልና ፋምካኒ ንሕና ከኣኒ ለሓተ ኒዳ ግሎም ነንቀድር ለዋንጫ ምጽና ግሎም ልሳዕ ባዘ ከኣኒ ካልእ ነምጽግሎም እንሻላ ንብል ባህለቱ። እዛ ዓወታ ንምጽምባል ኣብ ሓደ ካብ ጨናፍራ ዝኾነ ናይ ልምዓት ቦታ ዓዲ ዒለ ዝተረኽበት ጋንታ ዝነበራ ናይ ሓደ መዓልቲ ናይ ምዝንጋዕን ምብጻሕን መደብ ዛዚማ ኣጋ ምሸት ናብ መበገሲ ቦታኣ ኣስመራ ተመሊሳ። ማልቲ ስፖርት ክለብ ደንደን ሚኒስትሪ ምክልኻል ኣብ ዝሓለፈ ዓመት ብሉጻት ኮይኖም ንዝወጹ ኣሰልጠንትን ስፖርተኛታትን ኣተባቢዑ። መሳርሕትና ኤፍሬም መኮንን ኣብቲ ኣጋጣሚ ተረኺቡ ዘዳለዎ ትሕዝቶ ብኸምዚ ዝስዕብ ክቐርብ እዩ። ናብኡ ከስግረኩም። መደብ ምሽላም ብሉጻት ስፖርታውያን ማልቲ ስፖርት ክለብ ደንደን ናይ 2023 ኣብ ኣዳራሽ መዓስከር ደንደን ብኽብ ዝበለ ማዕርግ ተኻይዱ። እዚ ንካልኣይ ግዜኡ ዝተኻየደ መደብ ነቶም ኣብ ኩሉ ዓይነት ስፖርት ብክልቲኡ ጾታ ዝነጥፉ ስፖርታውያን ደንደን ኣብ ዓመተ ስፖርት 2023 ብጋንታን ብውልቅን ብዘርኣይዎ ብሉጽ ብቕዓት ንዘበርከትዎ ዞባውን ሃገራውን ኣህጉራውን ዓወታት መሰረት ብምግባር እዩ እቲ ሽልማት ተዋሂቡ። እዚ መደብ እዚ ንካልኣይ ግዜኡ ዝካየድ ዘሎ እዩ፣ ከምዚ ክንሪኦ ድዋዓልና ማለት እዩ። ሓደ መጀመርያ እቲ መደብ ክወፅእ ከሎ ሓደ ዕላማ ነይርዎ። ንሱ ከዓ ኣብ ኩሉ ዓይነታት ስፖርት ኣብዚ ማልቲ ስፖርት ክለብ ደንደን ዝነጥፋ ክለባት ኣለዋና። ብዞባውን ሃገራውን ኣህጉራውን ውድድራት ይነጥፉ እዮም ብዙሓት ኣትለታትና። ነዞም መንእሰያት እዚኣቶም ኣተባቢዕኻ ኣብ ዝለዓለ ደረጃ ንምብጻሕ ኣብ ነንሕድሕዶም እውን ቅዱስ ስፖርታዊ ቅንኢ የሕዲሮም እቲ ደረጃኦም ንምዕባይ ዝዓለመ መደብ እዩ። ኣብ 2021 ከምዚ ሎም መዓልቲ ኣካይድናዮ ዘለና ኣካይድና ነርና። ኣብ 2022 ብዝተፈላለየ ምኽንያት ኣየተግበርናዮን። ሕጂ ከዓ 2023 ተግቢርናዮ ማለት እዩ። እዚ ከዓ በተን ብስሩዕ እንነጥፈለን ዓይነታት ስፖርት ኢና ነካይዶ። ኣብ ኩዕሶ እግሪ፣ ኣትሌቲክስ፣ ኣብ ቅድድም ብሽግለታ እዚ ብሰለስቲኡ ብኩሉ ዕድመ ካታጎሪ ብብቕዓት ንሳተፎ፣ ብምልኣት ንሳተፎ ዓይነት ውድድራት እዩ። እዚ ኣብ ኩዕሶ ሰኪዔት፣ ኩዕሶ መርበብ ገምገም ባሕሪ፣ ኩዕሶ መርበብ ናይ ኢንዶር፣ ካልእ ባድሚንተን፣ ቸዝ፣ ያታዊ ስፖርት ዝኣመሰለ ከዓ ሃገራዊ ፌደሬሽን ኣብ ዝሰርዖ ውድድራት ኣብ ኩሉ ኢና ንሳተፍ ማለት እዩ። ስለዚ ሎሚ ዓመት ኣብ ኩዕሶ ሰኪዔት ብደቂ ኣንስትዮ ጥራሕ ስለ ዝተሳተፍና እቲ ናይ ደቂ ኣንስትዮ ኣብዚ ከምዚ ዝረኣናዮ ኣብ ሽልማት መፅኤን ማለት እዩ። ናይ ደቂ ተባዕትዮ ግን ኣብ 2022 ምስ ተኻየደ ኣብዚ ናይ 2023 ስሩዕ ውድድር ብሃገራዊ ፌደሬሽን ስለ ዘይተኻየደ ኣብዚ ናይ ሽልማት ኣይመፁን ማለት እዩ። ስለዚ ብሓፈሽኡ ግን እቲ መደብ ንኩሉ ኣብ ምክልኻል ዝነጥፍ ጋንታታት ወይ በዚ ማልቲ ስፖርት ክለብ ደንደን ተጠርኒፈን ዝኸዳ ክለባትና ንኩለን ዘጠቓለለ መደብ እዩ ማለት እዩ። ኣብቲ ስነ ስርዓት ሽልማት ቃል መኽፈቲ ዘስምዐ ሓላፊ መኮንንን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰሎሞን ስዩም እዩ ነይሩ። ብፖሊስን ዕላማን ዝእለ ውዳቤኡን ኣመራርሑን ድልዱልን ተባጻዒ ዝርግሐ ዘለዎ ኣብ ህዝቢ ዝተሰረተ ተወዳዳሪ ኣብ ርእሰ ምርኮሳ ዝኣምን መሰረታዊ መትከል እዩ። ኣብዚ መትከላት ስፖርት ኤሪትራ ተመርኪሱ ሓይልታት ምክልኻል ኤሪትራ ሃገራዊ ሓድነትን መንነትን ሰራዊት ዘደልድል፣ ሃገር ዝሃንጽ፣ ስነ ምግባርን ተጻውሮን ዘለዎ ተባዕ ሰራዊት ኮስኪሱ ዘዕቢ፣ ናይ ውሽጥን ብደረጃ ሓይልታት ምክልኻል ብዝተፈላለየ ዓይነት ስፖርት ውድድራት ብምክያድ ኣብ ዞባታትን ኣብ ሃገራውያን ጋንታታትን ዝካየድ ውድድራት ይምግብን የሳትፍን። ማልቲ ስፖርት ክለብ ደንደን ንሓይልታት ምክልኻል ኤሪትራ ወኪላ ኣስታት 10,000 ቀወምቲ ኣባላት ዘለዋ ኣብ 13 ሃገራውያን ፌደሬሽናት ዓይነት ስፖርት ኤሪትራ ትሳተፍ እንኮ ክለብ ሃገርና እያ። ኣብ መደምደምታ፣ እዞም ሎሚ ዝሽለሙ ዘለዉ ስፖርታውያን ኣብ ዞባ ማእከል ብሉጻት ኮይኖም ዝተዓወቱን ብሃገር ደረጃን ኣብ ዓለምን ዝተዓወቱን እዮም። ስለዚ ንዕዉታት ብሉጻት ስፖርታውያን ዝሽለሙ ዮሃና ይብሎም። ኣብ መወዳእታ ከም ለበዋ፣ እዚ በጺሖሞ ዘለዉ ደረጃ ክዕቅቡ፣ ክዛነዩ ከም ዘይብሎምን ብሃገር ደረጃ እቲ በጺሕናዮ ዘለና ጉዕዞ ነዊሕ ከም ዝኾነ ተገንዚብኩም፣ ራእይ ከተቐምጡን ዕላማ ድማ ኣብ ሸትኡ ከተብጽሑን ጻዕርን ስራሕን ይጽበየኩም ስለ ዘሎ፣ ዕዉት ስራሕ ክትሰርሑ እላቦ። ስውኣትና ይዘከሩ። ዓወት ንሓፋሽ። እዚ ብኣላይነት ኮሚቴ ቴክኒክ ብምውሃድ ሓለፍቲ ጨንፈር ስፖርትን ኣካየድትን ኣባላት ስታፍ ኣሰልጠንቲ ዓይነታት ስፖርትን ብሓባር ብዘዳለውዎ መምዘኒ ቅጥዕታት መሰረት ብዝተገብረ መስርሕ ምምራጽ። እቲ ቅጥዕታት በብዓውድታት ኢና ርኢናዮ፣ በብዓይነታት ስፖርት ማለት እዩ። ሕጂ ኣብ ኣትሌቲክስ ናቶም ርእሶም ዝኸኣሉ ኮሚቴ ቴክኒክ ኣቑምና ኢና ርኢናዮ። ነቲ ናይ ኣትሌቲክስ፣ ነቲ ናይ ቅድድም ብሽክለታ፣ ከምኡ ነቲ ናይ ኩዕሶ እግሪ፣ ነቲ ናይ ኩዕሶ ሰኪዔት፣ በቲ ዓይነታት ስፖርት ዘለዉ ናይ ቴክኒክ ኮሚቴ እንዳረኣና ኢና ከድና። ኣብዚ ኸኣ ነናቱ በቲ ዓውዲ ዝጥዕም መንገዲ ክራይተርያታት ወጺእዎ፣ ንዕኡ ፐርሰንቴጅ ተዋሂብዎ እዩ ነዚ ሽልማት እዚ በቒዖም ዘለዉ ማለት እዩ። እቲ ኣብቲ ተወዳዳርነት ዝወጹ ወይ ብደረጃ ብነጥቢ ተበላሊጾም ዘበሉ ኸኣ ከምዚ ክጥቀስ ዝወዓለ ኣብኡ ንኽስቶ ንኽስቶ በሊጹ ክንብሎ ዝወዓልና ማለት እዩ። ንዕኦም እዮም ሶም ተዓዊቶም ዘለዉ። ነቶም ኣብኡ ዝተጠቕሱ እዮም ብደረጃ ብነጥቢ በሊጾም ነዚ ሽልማት እዚ በቒዖም ዘለዉ ማለት እዩ። ናይ ዓመተ ስፖርት 2023 ብሉጻት ኮይኖም ተረቒሖም ዘለዉ እምበኣር እዞም ዝስዕቡ እዮም። ኣብ ውድድራት ኩዕሶ እግሪ ዞባ ማእከል ናይ ክለብ ደንደን ሓላው ልዳት ክብሮም ሰሎሙን። ኣብ ዝሓለፈ ዓመት ልዑል ምድላዋት እየ ገይረ ነይረ። ነቲ ነዚ ውድድር ማለት እዩ፣ ነዚ ናይ ዞባ ማእከል ወላ ነዚ ናይ ከረን ልዑል ምድላዋት ገይረሉ ነይረ። እንደገና ኸኣ ሓገዝ ናይ ኣሰልጠንተይ፣ ደቂ ጋንታይ ገለ ኸኣ ብጣዕሚ ልዑል ስለ ዝነበረስ ንዓወት ክበቅዕ ክኢለ ማለት እዩ። እቲ ምድላዋት ከም ኩሉ ግዜ እንዲ፣ ግን ሕጂ ሎም ዓመት ብፍላይ ንክብርና ንምዕቃብ ስለ ንኣቱ ነዚ ውድድር ከኣኒ ከም ንዕወተሉ ኣነ ርግጸኛ እንዴ። ብልዑል ምድላዋት ኢና ጌርናሉ ዘለና ማለት እዩ። ክብርና ንምዕቃብ ስለ ዝኾነ ቀንዲ ማለት እዩ። በርቲ ካልእ ከም ቀደም እዩ። እቶም ጸዋትና እቶም ናይ ዓሚ እዮም። ሓደ ክልተ ብሉጻት ጸዋት ተወሲኾምና ኣለዉ። ቻምፒየን ከም ንኸውን ከማንሲ ኣነስ ኣይጠራጠርን እየ ዳርጋ ዝብል ነዛ ጋንታ ማለት እዩ። ከምኡውን ሓለቓ ጋንታ ሚካኤል ዘርኣይ ብሉጻት ስፖርታውያን ተባሂሎም። ሓለቓ ጋንታ ማለት ካልእ ተጻዋታይ ኢኻ፣ ካልእ ነገር የብልካን። ግን ካብ ተጻዋታይ ዝፈልየካ ነገር እንታይ እዩ? ነቶም ተጻወትቲ ጋይድ እንዳገበርካ ትኸይድ፣ እንዳኣለኻ ትኸይድ፣ ኣብ ውሽጢ ሜዳ ከኣኒ ከም ኣሰልጣንን ከም ተጻዋታይ ኮንካ ምጽዋት እዩ። ካልእ ዝተፈለየ ተራ የብሉን። ኣነ እንታይ እዩ ማለትሲ ኣለዉ ከማይ ገዳይም ተጻወትቲ ብሓንሳብ ኢና ንሰርሖ፣ እቲ ስራሕ በይነይ ኣይኮንኩን ዝሰርሖ። ግን እንታይ ኣለና ኣብቲ ጋንታ ብፍላይ እዞም ሓደሽቲ ንኣሽቱ ወለዶታት ዝመጹና ናይቲ ጋንታ ባህሪ፣ ናይቲ ጋንታ ኣካይዳ ነጊርናዮ ነእትዎም፣ ብኡ ኢና ከኣ ንኸይድ። ሕጂ እንታይ ይጠቕመካ እዚ ኣብቲ እስኻ ትኣልየሎም ግዜ ንዓኻ ሕግዘካ ማለት እዩ። እቲ መጀመርታ ትነግሮ ናይታ ጋንታ ሕግታት ኣሎ፣ ኣካይዳ ናይታ ጋንታ ኣሎ፣ ዋላ ዝተፈላለየ ቦታታት ትሪኦም ከለኻ ብምኽርን ማዕዳን ጌርካ ናብ እቲ ልቦናኦም ትመልሶም ማለት እዩ። ካልእ ናሽሙ የብሉን። ብሓፈሽኡ ግን እቶም ሓለቓ ጋንታ ኣብዚ 8 7 ዓመት ዝተጻወትክዎ ዘሰክፍ ነገር ስጋዕ ሕጂ እዛ ጋንታ እዚኣ ኣይረኣኹላን። ብጽቡቕ ኢና ንኸይድ ማለት እየ። ንቻምፒየን ክተምጽእ ኣይኮነን ዝኸበደ ነገር፣ ክብርኻ ክትዕቅብ እቲ ዝኸበደ። ክብርኻ ክትዕቅብ ማለት ዝኾነት ጋንታ ነቲ ናይ ዓመት ቻምፒየን ዝኾንካዮ ከተፍርስ እያ ትመጸካ። ሕጂ ንኸምኡ ዝኸውን ምድላዋት ከኣኒ በሰልጠንትና ማለት ተጻወትቲ ጽቡቕ ምድላዋት ጌርና ኣለና። ቻምፒየን ከም ንኾን እኳ ኣይጠራጠርን እየ። ቻምፒየን ዞባ ማእከል ኣሎ፣ ቻምፒየን ኤርትራ ከኣ ኣሎ። ኣብ ክልቲኡ ኢና ክንዋሳእ። ንክልቲኡ ዝኾነ ዓቕሚ ተጻወትቲ ከኣ ሒዝና ኣለና። ወላ ሓንቲ ጸገም ዝበሃል የብለይን። ንቲፎዞ ኹን ንገለ መለ ከኣ ኣይጠራጠሩ ቻምፒየን ክንኮን ምዃንና። ብዘይ ምጥርጣር ማለት እዩ። ብደቂ ኣንስትዮ ድማ ናይ ክለብ ደንደን ዲያና እስቲፋኖስ ሜሲ ብልጽቲ ስፖርታዊት ተባሂላ ተሸሊማ። እወ፣ ኣብ ናይ ብሉጽ ናይ ጎል ተዋሂበ ነይረ። እሱ ግን ብናተይ ክስታይ ኣይኮነን፣ ማለት ኣብ ጋንታ እንዲኻ ዘለኻ፣ ብናይ ጋንታ ዓወት እዩ እቲ ሽልማት ንዓይ ተዋሂቡ ከም ወኪል ኮይነ እምበር ናይ ጋንታ እዩ እቲ ዓወት። ቁሩብ ኣንፈት ነይሩ ንኸውን ይኽእል እዩ፣ ናይ ብዙሕ ጎል ስለ ዝወሰድኳ ሓሲበ እየ። ሕጂ እኮ ፀወታ ኣለና፣ ኣብ ምድላው ኢና ከዓ ዘለና። ዓሚ ቻምፒዮን ኢና ጌርና፣ ሕጂ እውን ሓሳብና ከምኡ እዩ ዘሎ። ተፃወትቲ ከይደናና ብዙሓት ከዓ መፅአን ኣለዋ። ዋላ ሕጅስ እቲ ቻምፒዮንሲ ናባና ኢና፣ ዋላ እቲ ዋንጫስ ናባና ኢና ንብል። ኣብ ኣትሌቲክስ ናይ ሃገርና ካልኣይ ናይ ማራቶን ክብረ ወሰን ብምሓዝ ብዘመዝገቦ ብሉጽ ውጽኢት ኦሎምፒካዊ ኣትሌት ዑባይ ጸጋይ፣ ሃገራዊ ክብረ ወሰን 100 ሜትር ዝዓተረ ኣትሌት ናትናኤል ገብረ እግዚኣብሄር። ናብዚ ዓወት ከም ዝበጽሕ ፍሉጥ ነይሩ ማለት እዩ። ከምዚ ተኣማሚነ ነይረ። ኣብዚ ዓመት እዚ ፍሉይ ካብ ሪከርድ ናይ ሃገር ንኣስታት 10 ዓመታት ሒዙ ዝነበረ ሪከርድ ብ10:46 ሃሪመ ኣብ ወርሒ 5 ኣብ ዝተኻየደ ናይ 2023 ሃገራዊ ክብረ ወሰን ሪከርድ ሰይረ። ፕላስ ኣብ ናይ ምክልኻል ዝነበረ ውድድራት ጽቡቕ ውጽኢት ኣምጽኤ። ኣብ ናይ ምክልኻል ክልተ ወርቂ ኣምጽኤ። ክዕወተሉ እየ ዝብል ተኣማሚነ ነይረ ማለት እዩ። ፍሉይ ጻዕሪ ተካየ፣ ፍሉይ ክትከውን ኩሉ ግዜ ፍሉይ ክሰርሕ ኣለካ እየ ዝብል ፍሉይ ጻዕሪ ገይረ። ኣብ ጅም ይኹን ተወሳኺ ኤክስትራ ባዕለይ ሰሪሐ ምስ ኣሰልጣነይ ኮይነ ፍሉይ ስራሕ ሰርሐ። ኪኖ እዚ እየ ዝጥምት እምበር እዚ ኣይኮነን መወዳእታ ዝብል። እዚ ሽልማት ብዛዕባ የተባብዓካ ዝያዳ ስራሕ እዩ ዝጽበየካ። ኣብዚ ወርሒ እዚ ወርሒ 3 ኣብ ሃገረ ጋና ዝካል ኦል ኣፍሪካ ጌምስ ኦልሬዲ ተመሪጸ ኣለኹ ናይ ሓጺር ሜትሮ። ነቲ ፍሉይ ምሽ ከምዚ ዘይእመን ነገር ከእመን እየ ዝጽዕር ዘለኹ። ምኽንያቱ ናይ ሓጺር ሜትሮ ኣይከውን ኣየምጽእን እዩ ገለ እዩ ዝበሃል። ኣለኹ ክብል ደሊ ኣብ ኦል ኣፍሪካ ጌምስ ተመሪጸ ኣለኹ ኦልሬዲ። ሕጂ ኣብ ምድላው እየ ዘለኹ። ክለብ ደንደን ኣብ ዓወታትና ብዙሕ እዮም ዝገብሩ፣ ብዙሕ ወጻኢታት ዝገብሩ፣ ሞራል ህቡኻ ሳፖርት ዝገብሩኻ። ብፍላይ ብፍላይ ኣሰልጣኒ ኣማኑኤል ገብረ ንጉስ ዓለምጾ ብጣዕሚ ሞራል ህበኒ። ልዕሊ ኩሉ ነገር ኣብ ዝኾነ ነገር ኣብ ዝኾነ ሰዓት ኣብ ዝኾነ ግዜ ኣሎ ምሳይ። እንታይ ኣመጋግባይ ኣደቃቕሳይ ብኩሉ እዩ ዝመኽረኒ። ንዑ ልዕሊ ኩሉ ክመስግኖ ደሊ። ብደቂ ኣንስትዮ ሃገራዊ ክብረ ወሰን ናይ 21 ኪሎ ሜትር ብምስባር ኣብ ሃንጋሪ ኣብ ዝተኻየደ ወርልድ ቻምፒዮን ምስ ቀዳሞት 10 ብምእታው ብልጽቲ ስፖርታዊት ኦሎምፒካዊት ኣትሌት ዶልቺ ተስፉ። ኣብ ኩዕሶ ሰኪዐት ክለብ ደንደን ሻምፒዮን ኩዕሶ ሰኪዐት ደቂ ኣንስትዮ ንምዃን ንሽልማት ዝበቕዐት ሚርያም መብራህቱ። ኣነ እኮ ኣይተጸበኽዎን እንዴ ሓቂ ክዛረብ፣ ምኽንያቱ ምሽ ሓንቲ ኢድሲ በይናይ ተጣቕዕን እያ መስለኒ። እዚ ድማኒ በይነይ ዘምጽኽዎ ኣይኮነን። እቲ ናይ ጋንታ ውህደት፣ እቲ ናይ ጋንታ ዘሎ ፍቕሪ እዩ ንዓይ ኣብ ደረጃ ዝብጽሕኒ። ክሳዕ ኣብዚ እውን ምሽ ንዐአን እዩ ልዕሊ ኩሉ ከመስግነን ደሊ ማለት እዩ። ቀዳማይ ንጋንታኻ እንዲኻ ትጻወት፣ ንጋንታኻ ኢኻ ዘለካ ትገብር፣ ንሽልማት ኣይኮነን። ግን ምሽ እዚ ሎሚ በጋጣሚ ንዓና ተገይርና ዘሎ ግን ነታ ጋንታስ ዝያዳ ከጉያ እዩ፣ ከጽዕራ እዩ፣ ብዙሕ እውን ከም ዝጽበየና እውን ንፈልጥ ማለት እዩ። ብዓብዩ ንደንደን ወኪልና ንጻወት ዘለና ድማ ንዓና ዓቢ ጾር እዩ ማለት እዩ። ንነብስናስ ኣይኮነን፣ ንማልያና ክንብል ድማ እቲ ዘሎ ኩሉ ነገርሲ ድልዋት ኢና። እዛ ዓመት እዚኣ እውን ኦፍ ኮርስ ናትና ምዃና ንፈልጥ። ኣብ ሽልማት ብሉጻት ኣሰልጠንቲ ኣብ ቀዳማይ ዲቪዥን ውድድራት ኩዕሶ እግሪ ዞባ ማእከል ንክለብ ደንደን ሻምፒዮን ከተብል ከምኡውን ዘውዲ ናጽነት ክትደፍእ ዘብቅዐ ኣሰልጣኒ ሳምሶም ሃብተማርያም። እወ፣ ኣነ ኣብ ስልጠና ኣብ ዝርከባ ክለብ ደንደን እቲ ዝበለጸን ዝመቀረን ዓወት ኢና ረኺብና። 2023 እቲ ዝያዳ መቐረት ዝሃበትና ካብ እዞ ቻምፒየን ናይ ናጽነት ጸወታ ቻምፒየን ሓዊስካ ከይተሰዓርና፣ ሓንቲ ጸወታ እውን ከይተሰዓርና ኩሉ ብዓብላልነት ዋንጫ ምውሳድና ፍሉይነት ትገብሮ። ሓንቲ መዓልቲ ከይተሰዓርካ ንኩሉ ውድድራት ዞባ ማእከል ተዳልየን ነበራ። ክልቲኤን ዋንጫ ኸኣ ኣብ ከብሕና ስለ ዘእተናየን ምቁርን ጽቡቕ ዓመት ኣሕሊፍና። ዝሓሸ ኣቋውማ ስለ ነበረና ካልኦት ዘይተወፈያ ዋንጫታት እውን ነይረን እየን፣ ከም ናይ ሲቲ ካፕ። ዋላ ንዑ እውን እቲ ዕላማና ካብ ፋልማይ ንኩለን ዋንጫ ኣብ ከብሕና ንምእታው እዩ ነይሩ። ስለዚ ዝሰራሕናዮ ስራሕ ናይ ብዘይቀልዓለም ዝበለጸን ጽቡቕ ውጽኢት ሰሪሕና። ናይ 2023 ዝበለጸት እያ ንክለብ ደንደን። ብዘይቀልዓለም ሕጂ እሱ ናቶም ድጋፍ ኢና ንሕና ኣብዚ በጺሕና። እቲ ወፍሪ ናይ ክለብ ደንደን ፍልይነት ዝገብሮ ኣብ ኩሉ ዓውዲ ስፖርታት ዝተፈላለየ ብክልቲኡ ጾታ፣ ማልቲ ስፖርት መበሊኦም ከኣ እዚ ኣብ ኤርትራስ ዳርጋ ማልቲ ስፖርት ትበሃል ክለብ ሓንቲ ክለብ ደንደን እያ ዘላ። እቲ ወፍሪ ኣዝዩ ገፊሕን ሰፊሕን እዩ። ውጽኢቱ ከኣ እዚ እዩ። ከምዚ ዓይነት ወፍሪ ጌርካ ውጽኢት ክተምጽእ ከኣ ዝበለጸ ኮይኑ ኣሎ። ስለዚ እቲ ዝገብሮ ዘሎ ሚኒስትሪ ምክልኻል ካብዚ ንላዕሊ ክቕጽሎ፣ ኣብ መንእሰያት ዝገብሮ ዘሎ ወፍሪ ቀጻልነት ክህልዎ፣ ካልኦት ክለባት እውን ነዚ ናይ ደንደን ስዒበን ክኸይዳ ከም ዘለወን ንላቦ። እቲ ዕላማና እቲ ናይ ዓሚ ዝነበረ ክብሪ ሎሚ ዓመት ከኣ ልክዕ ጀሚርናዮ ኣለና። ድሮ ኣብዚ ናይ 2024 እውን ጸወታታት ተጀሚሩ፣ ጎኒ ጎኒ እውን ናይ ቻምፒየን ክለባት ኣሎ። ካብቲ ዝሓለፈ ዓመት እቲ ኣምቢትን ጉዕዞና ሕጂ እውን ከየበልና ዝያዳ እተን ዘለዋ ተዳልየን ከኣ ንዋንጫ ክንበጽሕ ኢና። ንዖም ዝኾኑ ብቑዓት ተጻወትቲ ከኣ ተዳሊና ኣለና። ንምዕቃቡ ሓያል ስራሕ እዩ። ንሓደ ስራሕ ዝሰርሖ ከለኻ ከተምጽኦ ቀሊል እዩ። ዓቂብካዮ ክትጓዓዝ ግን ዝኸበደ ስራሕ እንድዩ። ሕጂ ዓቢ ስራሕ ይጽበየና ኣሎ። እዚ ከኣ እዚ ናይ ሎሚ ተገበረ ወፈያታትን ሞራልን ዝያዳ ዝያዳ ስራሕ ስለ ዝዕድመካ ንዕኡን ተዳሊና ኣለና። ኣብ ቅድድም ብሽክለታ ሻምፒዮን ኤርትራ 2023 ተቐዳዳማይ ዓወት ኣማን። ብደቂ ኣንስትዮ ኣብ ሻምፒዮን ኤርትራ ብልጽቲ ናይ ግዜ ተቐዳዳሚት፣ ኣብ ዙር ዞባ ማእከል ብሰለስተ ዝተዓወተቶም ማልያታት ተቐዳዳሚት ኣድያም ዳዊት። ኣድያም 2023 ማለት እዩ ዝሓለፈ፣ ዳርጋ ብምሉእ እቲ ጸወታ ዓብሊላቶ እያ ነይራ። እሱ ኸኣ ኣብቲ ናይ GC ናይ ብጫ ማልያ ዋላ ኣብቲ ናይ ቀጠልያ ናይ ነጠብጣብ ናይ ዓቐብ ናይ ብምሉኡ ማለት እዩ። ብቕዓት ናይ ኣድያም ኣብዚ ሕጂ በጺሓቶ ዘላስ ኣነ ምስ ናይ ዞባ ማእከል ዘይኮኑስ ምስ ካልእ እየ እድልክዓ። እሱ ኸኣ ዝኾነ ባብ ተተራሕ የብላ ወይ ከኣ ናይ UCI ዕድላት እንተረኺባ፣ ጋንታ ተረኺባስ ናብቲ ዝለዓለ ከም ትበጽሕ ኣይጠራጠርን እየ ማለት እዩ። ኣብ ካልኣይ ዲቪዥን ቅድድም ብሽክለታ ዞባ ማእከልን ናይ ጁኒየር ሃገራዊ ውድድራትን ብዘመዝገቦም ዓወታት ንሽልማት ዝበቕዐ ተቐዳዳማይ ሜሮን ምስግና። ኣብ ቅድድም ብሽክለታ ደንደን ኣብ ዝተኻየደ ውድድራት ዞባ ማእከል ኣብ ቀዳማይ ዲቪዥን ክልተ ዋንጫ፣ ኣብ ካልኣይ ዲቪዥን ሰለስተ ዋንጫ፣ ብደቂ ኣንስትዮ ሓሙሽተ ዋንጫ፣ ብጠቕላላ 10 ዋናጮ ብምዕታር ንዘመዝገቦ ኣንጸባራቒ ዓወታት ኣሰልጣኒ ዮሴፍ ተኽላይ። እታ ጋንታ ኣነ ኣብ 2019 እየ ኩላ ተረኪበያ ማለት እዩ። 2015 ቴክኒክ ነይረ ምስ ሰመረ በረኸት። ብድሕሪኡ 2019 ዳርጋ እታ ጋንታ ጥራይ እያ ተረኪበያ። ብድሕሪ እዚ እዩ እቲ ስራሕ። እሱ ኸኣ እንታይ እዩ? ካብ ካልኣይ ዲቪዥን እንዳፍረና ናብታ ቀዳማይ ዲቪዥን እንዳመገብና መጺና ማለት እዩ። ካብዚ ዓወት እዚ እዩ ከኣኒ እቲ ስራሕ እንዳዓበየ መጺኡ። እንዳዓበየ ከኣኒ ኣብዚ በጺሓቶ ዘላ ካብ ተወዳዳሪት ናብ ሰዓሪት ጋንታ በጺሓ ኣላ። ኣብ ደቂ ኣንስትዮ ብዕብለላ ማለት እዩ፣ ካብ 2019 ክሳብ ሕጂ ዘሎ ዓወታት ዳርጋ ኩሉ ንሕና ኢና ሓፊስናዮ። ኣብ ደቂ ኣንስትዮ ኣብ ቀዳማይ ዲቪዥን እውን ልክዕ ከምቲ ዝበልኩኻ እንዳዓበና ዳርጋ ካብ ሃገር ሓሊፍናስ ናብ ኣህጉር ሰዲድና ኣለና ተጻወትቲ ማለት እዩ። ኣብ 2023 ዳርጋ ኣብቲ ናይ ደቂ ኣንስትዮ ዝነበረ ብምሉእ ዕብላላ ኢና ተዓዊትናሉ። ኣብ ቀዳማይ ዲቪዥን እውን ዘይነበረና ተሳተፍቲ ዝነበርና ናብ ተዓወትቲ ኮይንና ኣለና። ኣብ ካልኣይ ዲቪዥን እውን ከምኡ እንዳሰራሕኻ ናብቲ ቀዳማይ ዲቪዥን እንዳመገብካ እያ ትኸይድ እታ ጋንታ። ኣብዚ ደረጃ እዚ በፂሓቶ ዘላ እታ ጋንታ ከዓኒ ብመንፅር ራእይ ወላ እንተሪኢኹማ እታ ጋንታ ዳርጋ ኣብዚ ሕጂ ሰዓት እዚ ክልተ ተቐዳደምቲ ኖሆም መኮንን ኣኽሊሉ ኣተሽምን ንሳውዝ ኣፍሪቃ ንትምህርቲ ከይዶም ኣለዉ፣ ካብዛ ጋንታ ማለት እዩ። መዋእል ግርማይ እውን ናብ ኢንተርማርሽ ተሓዊሱ ኣሎ። ዓወት ኣማን እውን ኣብ UCI ኣብ ሰንተር ኣሎ። ኣርባዕተ ተቐዳደምቲ። ብፍላይ ኣሰልጠንቲ ኣብ ዘለና እዚ ስራሕ ተዋሂብና ንሰርሕ ኣለና። ኪኖ እዚ ንሰርሖ ዘለና ከዓ ልክዕ ኣብዚ ናይ በዓል ሕጂ ቻምፒዮን ኣፍሪቃ ድዩ ኦል ኣፍሪቃን ጌምስ ዝኾነ ዘሎ ሲ ከም ኣሰልጠንቲ ንሕና ሲ ገለ ዕድላት ክንረክብ ኣለና። ወፂኻ ትሪኦን ኣብዚ ኮንካ ተሰልጥኖ ነንበይን እዩ። ኣብ ደገ ከይድካ ከም ኣሰልጣኒ ንስኻ እውን ብዙሕ ተመክሮ ኢኻ ትቐስም። ዝኾነ ዕድላት ክኸፈተልና ኣነ ክላቦ ፈቱ ማለት እዩ ንዝመፅእ ዘሎ። ኣብ ኣትሌቲክስ ጋንታ ደንደን ብውልቅን ብጋንታን ንኽትዕወት ብዘካየዶ ሓያል ስራሕ፣ ብፍላይ ክልተ ደቂ ኣንስትዮ ኣትሌታት ሓድሽ ሃገራዊ ክብረ ወሰን ንኸመዝግብ፣ ከምኡውን ኣትሌት ዶልቺ ተስፉ ኣብ ወርልድ ቻምፒዮን ምስ ብሉጻት 10 ብምዃን ዓወት ከተመዝግብ ኣብ ውጽኢት እዘን ኣትሌታትን ጋንታን ብዝነበሮ ሓያል ኣበርክቶ ንሽልማት ዝበቕዐ ኣሰልጣኒ ኣሌክሳንደር ብርሃነ። ኣነ ቅድሚ ሕጂ ፕሮፌሽናል ኣትሌት ነይረ። ኣብ ዝተፈላለዩ ኤውሮፓ ሃገራት ወዳደር ነይረ። ሃገረይ ወኪለ ዝተፈላለዩ መዳልያታት የምጽእ ነይረ። ካብኡ ናብ ምስልጣን ዓለም መጽየ ማለት እዩ። ካብ ዝመጽእ ከዓኒ ኣብ ቅድመይ ገዳይም ኣትሌታት እዚ ኣሰልጠንቲ ነይሮም። ኣነ 2 ዓመት ቀሪበ ዘለኹ። ኣብዘን 2 ዓመት እዚ ዓወት ኣመዝጊበ ዘለኹ ማለት እዩ። እቲ ዘመዝገብኮ ዓወት ድማ ብሕልፊ ኣብ ልዕሊ ደቂ ኣንስትዮ ተገብረ ወፍሪ፣ ብሚኒስትር ምክልኻል ተገብረ ወፍሪ፣ ደቂ ኣንስትዮ ኣትሌታት ቁርብ እንደዋሓዱ ይኸዱ ስለ ዝነበረ፣ ኣብኡ ጸቒጠ ንክሰርሕ ተካቲ ኣትሌታት፣ ፕሮፌሽናል ኣትሌታት ምፍራይ እዩ ነይሩ እቲ ዕላማ። ስለዚ በቲ ዝሓዝናዮ መደብ መሰረት ድማ ከም በዓል ዶልቺ ተስፉ ዝመሰሉ ፕሮፌሽናል ኣትሌታት ዓለም ለካዊ ውድድራት ንኤርትራ ዘጸውዑ፣ ሪከርድ ካብ ምስባር ጀሚርካ፣ ናሽናል ሪከርድ ካብ ምስባር ጀሚርካ፣ ከምኡውን ናይ መጀመርያ ጓል ኣንስተይቲ ኣብ ቫሌንሽያ ናይ መጀመርያ ማራቶና ናይ መጀመርያ ዝበለጸ ሰዓት ዘመዝገበት፣ 2:20 ጎልድ ሌብል ዘለዎ ሰዓት ዘመዝገበት ኣትሌት፣ እንደገና ኣብ ሮተርዳም ወርቂ መዐቀኒ ዘለዎ ውድድር ናይ ብሩር መዳልያ ዘምጸት፣ ብዓብዩ ድማ ኣብ ቡዳፔስት ሃንጋሪ ዝተገብረ ወርልድ ሻምፒዮን ውድድር ናይ ወርልድ ሻምፒዮን ማለት እዩ፣ ኣብ ሙሉእ ዓለም 10ይቲ ደረጃ ሂዛ ንሃገራ ዘጸውዐት ኣትሌት ዘዳለኹ ኣነ እየ። እሳ ንዓኻ ከም ምስ ካልኦት ኮቻት ነይራ፣ ናባይ ክትመጽእ ቁርብ ናይ ብቅዓት ምጉዳል ነይሩ። ዝነበራ ጉድለታት ኣላልየ ኣብ ከምዚ ዓይነት ደረጃ ኣብቂዐያ ኣለኹ። ሕጂ ኸ ንዓ ዝትክኡ፣ ክትክዓ ዝኽእላ ኣትሌታት ከም በዓል ዮርዳኖስ። ዮርዳኖስ ኣብዚ ወር እዚ ከም ማንም ከም ዝፈልጦ ኣብ ክሮስ ካንትሪ ቀዳማይቲ፣ ኣብ ናይ ኦል ኣፍሪካን ጌምስ መጻረኢ ኻኒ ቀዳማይቲ፣ ክልተ ወርቂ መዳልያን፣ ኣብ ናይ በዓል ፈንቅል ከዓኒ ካልኣይቲ ብምውጻእ፣ ኣብዚ ወር ጥራይ ሰለስተ መዳልያ ኣምጺኣ ኣላ። ንበዓል ዶልቺ ክትትክእ ኢልና ዝሓዝናያ ኣትሌት እያ። ስለዚ ኣብ ከምዚ ዓይነት ወፍሪ ሂዝና ኢና ንሰርሕ ዘለና። ከምኡውን ኣብ ደቂ ተባትዮ ከም በዓል ደበሳይ ኣብ ፕላቲኒየም መዕቀኒ ዘለዉ ናይ ቻይና ውድድር ሸብዓይ ደረጃ ብምሓዝ ውድድር ወዲኡ፣ ሕጂ ካኣ ንኦሎምፒክ ሰዓት ከመዝግብ ንቻይና ከይድ ኣሎ። ጽቡቕ ብቅዓት ኣሎ። ኣብ ፈንቅል ውድድር እውን ሳልሰይ ዝኣተወ ኣትሌትና እዩ። ዝበለጸ ጽቡቕ ሰዓት ሃሪሙ ማለት እዩ። ስለዚ ኣብ ከምዚ ዓይነት ኩነታት ነዚ ኣብ ግምት ብምእታው እዩ ሚኒስትር ምክልኻል ነዚ ሽልማት እዚ ክዕድለኒ በቂዑ ማለት እዩ። ፕሮፌሽናል ዝኾነ ወይ ከዓ ኣሰራርሓ ኣይጸናሓናን። ከም ናና ኸዓ ክንመጽእ ከለና ነዚ ኣብ ግምት እቲና ኢና መጺና። ኣብዚ 2 ዓመት ናይ ሎንግ ተርም ፕላኒንግ ሓንጺጸ እየ መጽየ። ሕጂ ዶልቺ ድሮ ቶፕ 10 ኣትያ ኣላ። ሕጂ ካብ ኦሎምፒክ ካኒ ንሕና እንታይ ዓይነት ውጽኢት ክነምጽእ ኣለና? ካብ ሕጂ ዓብይ ዝኾነ ምድልዋት ንገብር ኣለና። በዓል ዮርዳኖስ ከም በዓል ደበሳይ ነቲ ኳሊፊኬሽን ታይም ንምምጻእ ኣብ ምድልዋት ይርከቡ ኣሎ። ኦልረዲ ዮርዳኖስ ንኦል ኣፍሪካን ጌምስ ትኸይድ ኣላ፣ ንኤርትራ ወኪላ ማለት እዩ። ደበሳይ ከዓ ኣብ ወርቂ መዐቀኒ ዘለዎ ናይ ቻይና ውድድር ክወዳደር ይኸይድ ኣሎ፣ ነቲ ሚኒማ ከመዝግብ። ስለዚ ብሚኒስትሪ ምክልኻል ዝግበር ወፍሪ ንሃገርና ወኪሎም ክወዳደሩ ዝኽእሉ ኣትሌታት ብርግጽ ክነውጽእ ኢና ዝብል ግምት እዩ ዘለኒ። እዞም ብሉጻት ኣትሌታትን ኣሰልጠንትን ንነፍሲ ወከፎም ዝተዳለወሎም ናይ 6,000 ናቕፋ ገንዘባዊ ሽልማትን ምስክር ወረቐትን ካብ ኢድ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ተቐቢሎም። ካብ ጀነራል ጀሚርካ ኣብ ከምዚ ዓይነት ሱታፌ ተሳቲፉ ሞቲቬሽን ክህበካ ከሎ፣ ነዚ ሽልማት ክትወሃብ ከለኻ ዝያዳ ንክትሰርሕ ዘተባብዕ ወይ ከዓ ሞቲቬሽን ዝፈጥረልካ ነገር፣ ሞቲቬት ዝገብረካ ነገር ስለ ዝኾነ፣ ኣዝዩ ኣዝዩ ካብ ዝኾነ ይኹን ጋንታ ንላዕሊ ኣብ ኤርትራ ሚኒስትሪ ምክልኻል ዝገብሮ ወፍሪ ብጣዕሚ ብጣዕሚ ጽቡቅ እዩ። ኣብ ኣትሌቲክስ፣ ኣብ ብሽክሌታ፣ ከምኡውን ኣብ ፉትቦል ዝገብሮ ዘሎ ወፍሪ ኣነ ካልእ ነገር ክመጽእ ይኽእል እዩ ዝብል ግምት ኣለኒ። ምክንያቱስ ከምቲ ጀነራል ክዛረቦ ዝጸንሐ ሲ፣ ስፖርት ሲ ሓደ ከመይ ጌርካ ኢንካም ተምጽእ ወፍሪ፣ ክልተ ከመይ ጌርካ ሃገርካ ተላሊ፣ ፖለቲካሊ እውን ኣገዳሲ ነገር ስለ ዝኾነ፣ ስለዚ ንኣና ብሕልፊ ንሚኒስትሪ ምክልኻል፣ ነዚ ንኤርትራ ወኪላ ንሃገር ትከላኸል ዘላ ኣሃዱ ብጣዕሚ ዘላለየና መድረኽ ስለ ዝኾነ፣ ከም ክቅጽልዎ እየ ዝላበዎም ካብዚ ንላዕሊ። ኩሉ ግዜ ሓደ ኣብ ውድድር ብሉጻት ፍሉይ፣ ኩሉ ብሉጽ ክትብሎ ኣይትኽእልን ኢኻ፣ ኣሎ ፍሉይነት። ንዑ ግን ዝያዳ ንኽሰርሑ የተባብዐካ ማለት እዩ። ነዚ ኸኣ ኣብ ክለብ ደንደን፣ ብፍላይ ኣብ ናይ ፉትቦል እየ ዝዛረብ። ናይ ፉትቦል ዘለዉ ተጻወትቲ ኩሎም ብደረጃ ናሽናል ቲም ጥሙታት ኣዝዮም ብሉጻት ናይዚ ሃገር እዮም ዘለዉ። ነዚ በጺሖሞ ዘለዉ ናይ ክሳይ ከም ዝበጽሕዎ ኣሚኖም እዮም ዝሰርሑ። እዚ ኸኣ ንዓና ዓቢ ፍናን እዩ፣ ዓቢ ደገፍ እዩ። ምኽንያቱ ንቐጻሊ ስራሕ እውን ነታ ጋንታ እዚ ጥራሕ ከይኮነስ ኪንዮ እዚ ኸማን፣ ኪንዮ እዚ ሽልማት ንፕሮፌሽናል ናይ ካልእ ኣህጉራዊ ውድድራት ዝጥምቱ ተጻወትቲ እዮም። ስለዚ ኣዝዩ ዘተባብዕ እዩ። በዚ ጥራሕ ዘይኮነስ ኪንዮ እዚ ሲ ናይ ሃገር፣ ድሕሪ ሃገርካ ናብቲ ዝዓበየ ደረጃ ንኽበጽሑ ዓቢ ድጋፍን ሞራልን እዩ ሂብና ዘሎ። እዚ ኸኣ ክቕጽል ከም ዘለዎ በዚ ኣጋጣሚ ኣለዎ። ክለብ ደንደን ካብዘን ኣብ ኤርትራ ዘለዋ ክለባት ፍልይ ዘብላ ነገር እዚ እዩ። ነቲ ስፖርት ብትኽክል በቲ ብሃገር ደረጃ ሒዛቶ ንተጻወትቲ ምትብባዕ ይኹን ኣብቲ ውሽጢ እዚ ናይቲ ጋንታ ዘሎ ሞቲቬት ዝለዓለ። ብሓፈሽኡ ሎም መዓልቲ ከማን ብጀነራል ከማን ዝተዋህበ ሽልማት ዝሓሸ ነይሩ። ብኸምዚ ጥራይ ከይተሓጸረ፣ እቲ ሽልማት ንኽዓቢ ብሉጽ መንእሰይ፣ ብሉጽ ሓላዊ ውድድራት፣ ብሉጽ ተጻዋታይ እንዳገፍሐ ከይዲ ሽልማት ዝላበቦም። ኣብቲ ምሕደራ ናይታ ጋንታ ግን፣ ኣነ ብጣዕሚ እየ ዘመስግኖ እዚ ጋንታ እዚ፣ እዚ ሓበሬታን ጎስጓስን ዝገብረልና ነገር ብጣዕሚ፣ ብጣዕሚ፣ ብጣዕሚ በቃ። ንዓና ተስፋ እዩ። ነቲ ሰልዲ ኮንካን ግን ነቲ ክብሪ ኢኻ ትደሊ። ከምዚ ገይሮም ይቐጽልዎ። ክለብ ደንደን ንዓና ማለት ካብቲ ዝነኣሰ ስጋዕ እቲ ዝዓበየ ብምሉእ ነገር እዩ ዘማልአልና። እታ ጋንታ ከኣኒ ቀዳምነት ናብዚ ደረጃ እዚ ክትበጽሕ ወላ ሓደ ዝጎድለና ነገር የለን። ንሱ ከኣ እዚ ምትብባዕ ኣብ ዓመት ዓመት ዝግበር 2021 እውን ተገይሩ ነይሩ። ልክዕ 2021 እውን ከምኣ ተሸሊመ ነይረ፣ ከምዚ ሕጂ ተሸሊመያ ዘለኹ። እዚ ንዓና ዓቢ ጾር እዩ። ንዓና ዓቢ ክንሰርሕ፣ ንኸይንድቅስ ማለት እዩ። ካብቲ ሰሪሕካዮ ዘለኻ ዝያድኡ ንክትውስኽ ንሃገር ክተስሚ ቀሊል ነገር ኣይኮነን። በቲ ክለብ ደንደን ንዓና ጌርና ዘሎ ግን ጎስጓስን ሓበሬታን ሚኒስትሪ ምክልኻል እዚ ምትብባዕ ኣብ ዓመት ዓመት ልክዕ ከምኡ ክገብረና በዓል ምሉእ ተስፋ እየ ማለት እዩ። ስፖርት ኣብ ሃገርና ካብ ጥንቲ ሓደ ካብ ንኾርዓሉ ባህልታትና እዩ እንተተባህለ ካብ ሓቂ ዝረሓቁ ኣይመስለንን። ዘበናዊ ስፖርት ምስ መግዛእቲ ዝመጸ እዩ እኳ እንተበልና፣ ባህላዊ ስፖርት ከም ቅልስ፣ ቃርሳ፣ ያህለል፣ ፍትሊ፣ ውድድር ምስፍሳፍ፣ ቢብ፣ ኣስቲ ወዘተ ግን ካብ ጥንቲ ኣትሒዙ ከም ዝነበረ ታሪኽ ኣቦታትና ንምስክር። ዝኸበርኩምን ዝኸበርክንን፣ ብሓፈሻዊ ኣዘራርባ ስፖርት እናዘናግዐ ኣካላውን መንፈሳውን ጥንካረ ናይ መንእሰያት ዝሃንጽ ዓውዲ እኳ እንተተባህለ፣ ሎሚ ግን ኣብዚ ከይተሓጽረ ዶባትን ውቅያኖስን ሰጊሩ ኣርማን መለለይን ናይ ሃገራት ኮይኑ ንረኽቦ። ሎሚ ሃገራት ስመን ዝነአንን ባንዴርአንን ብመገዲ ዕዉታት ስፖርተኛታት ገይረን ኣብ ዓለም ከላልያ እቲ ዝቐለለ መገዲ ኮይኑ ረኺበንኦ ኣለዋ። ዝኸበርኩምን ዝኸበርክንን፣ እዚ ጥራይ መዓስ ኮይኑ? ስፖርት ሎሚ ዳርጋ ንቱሪዝም ተኪኡ ምንጪ ናይ ዓቢ ቁጠባዊ እቶት ናይ ሃገራት ኮይኑ ንረኽቦ። ደገፍቲ ናይ ጋንታታትን ናይ ውልቀ ሰባትን ኣድነቕቲ ናይ ፍሉይ ዓውደ ስፖርቲ ካብ ከተማ ናብ ከተማ፣ ካብ ሃገር ናብ ሃገር ብመካይን፣ ብባቡራትን ብነፈርትን ምጉዓዝ ሎሚ ልሙድ ተርእዮ እዩ። እዚ እምበኣር ንሃገራት ክሳብ ክንደይ ቁጠባዊ ረብሓታት ይህበን ከም ዘሎ ብቐሊሉ ንምርድኡ ኣይሸግርን። ዝኸበርኩምን ዝኸበርክንን፣ ተመክሮ ናይ ብረታዊ ቃልስና ከም ዝምስክሮ፣ ስፖርት ኣብ ምህናጽ ሞራል፣ መንፈስን ሓድነትን ናይ ሰራዊትና በቲ ሓደ፣ ኣበርክትኡ ኣብ ምስዓር ጸላእትና ድማ በቲ ካልእ ክሳብ ዓቢ ከም ዝነበረ ናይ ትማል ተዘክሮና እዩ። ስፖርት ኣብ ሜዳ ኣብ እዋን እቲ ጽንኩር ግዜ ካብ ጽምዋ ኣገላጊሉ መንፈስ ዘሐድስ፣ ሓድነት ዘትርር፣ ሞራል ዘስንቕ፣ ንስድራን ዓርኪ መሰታን ተኪኡ ዘዘናግዕ ከም ዝነበረ እሞ ኣየናይ ተጋዳላይ ሎሚ ዘይዝክሮ? ዝኸበርኩምን ዝኸበርክንን ስፖርተኛታት፣ መንግስቲ ኤርትራ ብሓፈሻ፣ ሚኒስትሪ ምክልኻል ድማ ብፍላይ፣ መንእሰያት ብዓውደ ስፖርት ናብ ዝለዓለ ጥርዚ ደይቦም፣ ባንዴራ ሃገሮም ኣብ ዓለም ከንበልብሉ፣ ብግዝያዊ ጸገማት ከይተሰናበዱ፣ ሓያል ኣካላውን መንፈሳውን ሓይሊ ዝውንኑ፣ ንሃገር ኣለናኪ ዝብሉ መንእሰያት ንምፍራይ ዝከኣሎ ይገብር ኣሎ እሞ፣ ንሕና ኣብ ጎንኹም ኣለና። ንስኻትኩም መንእሰያት ድማ ተረከብቲ ሕድሪ ኢኹም እሞ፣ ነዛ ሃገር ኣለናልኪ በልዋ። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። እምበኣር ከዝኸበርኩም ተኸታተልቲ ለሰ ስፖርት ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብኻልእ መደባት ክሳብ ንምለሰኩም ሰናይ ቅነ።